ጻድቃን፣ ኣብ ቦታ ጻድቃን፣ ኣብቶም ካብ ሞት ናብ ህይወት ዝተሳገሩ ድምፂ ዕልልታ እዩ ዝስማዕ። ሃሌሉያ። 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 እግዚኣብሔር ተዋጋኢ እዩ። ስሙ ኸዓ እግዚኣብሔር እዩ። እግዚኣብሔር ተዋጋኢ እዩ። ስሙ ኸዓ እግዚኣብሔር እዩ። ሃሌሉያ። ኣብ ውግእ ዝብርትዕ እግዚኣብሔር፣ ኣብ ውግእ ጅግና እግዚኣብሔር። ሃሌሉያ። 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 እዚ ንጉስ ክብሪ ኸ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርቱዕ እግዚኣብሔር እዩ። እዚ ንጉስ ክብሪ፣ ዕልልታ ኣምጽሉ ንዚ ንጉስ ክብሪ፣ ዕልልታ ነምጻሉ ንዚ ንጉስ ክብሪ። እዚ ንጉስ ክብሪ ኣብ ማእከልና እዩ። እስኻ ምሳና ምህላውካ በዚ እዩ ዝፍለጥ። ሃሌሉያ። ኣብ ስፍራ ጻድቃን ከዓ ድምፂ ዕልልታ እዩ ዝስማዕ። እቲ ጅግና ኣብ ማእከልና እዩ። እዚ ንጉስ ክብሪ ኣብ ማእከልና እዩ። ሃሌሉያ። እዚ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርቱዕ እግዚኣብሔር፣ ኣምላኽና ተዋጋኣይ እዩ። ስሙ ከዓ እግዚኣብሔር እዩ። ሃሌሉያ፣ ሃሌሉያ፣ ሃሌሉያ። ክንዝምር ኢና። እቲ ውግእ ናይ እግዚኣብሔር እዩ ክንብል ኢና። ኣይፈልጥን፣ ብዝተፈላለየ ውግእ ንሓልፍ ንህሉ ንኸውን ኣይፈልጥን፣ ግን እቲ ውግእ ናይ እግዚኣብሔር እዩ። እቲ ምርኮ ከዓ ናህና እዩ። እቲ ዓወት ከዓ ናህና እዩ። ሃሌሉያ፣ ሃሌሉያ። ከምዚ ኢሉ ቃል እግዚኣብሔር ኣብ ካልኣይ ዜና ምዕራፍ 20፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን እሞ፣ ኣብ ቅድሚ እዚ ዓብዪ ጭፍራ እዚ ኣይትፍርሁን ኣይትሸበሩን። ዝተፈላለየ ኩነታት ንሓልፍ ኣብ ማእከል ክንህሉ ንኽእል ኢና። ዝሓለፍና ኸ ኣለና። እዚ መዝሙር እዚ ክዝምሮ ከለኹ ብሓደ ውግእ እሓልፍ ነይረ። እግዚኣብሔር ተዋጋኢ ምዃኑ ኸዓ እግዚኣብሔር ኣዒንተይ ከፊቱ ኸዓ ኣርእዩኒ ማለት እዩ። ስለዚ ሎም መዓልቲ ብዝዝምሮ ንስኻትክን ድማ ምሳይ። ሃሌሉያ። እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን። ኣብ ቅድሚ እዚ ዓብዪ ጭፍራ እዚ ኣይትፍርሁን ኣይትሸበሩን። እግዚኣብሔር ተዋጋኢ እዩ፣ ስሙ ኸዓ እግዚኣብሔር እዩ። ሃሌሉያ፣ ሃሌሉያ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። ትምርኮን ዓወትን ግና ናተይ። ኣብ ምፍርራሕ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ንዓኻዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ክእለትካዩ፣ ኣነ ዝሪኦ ሰራዊትካዩ እግዚኣብሔር። ኣብ ምፍርራሕ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠምት ዕቤት ናይ ጎልያድ? ኣነ ዝሪኦ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊትካዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊትካዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊትካዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊትካዩ፣ ኣነ ዝሪኦ ክእለትካዩ እግዚኣብሔር። እቲ ውግእ ናይ ኣምላኸዮ፣ ናይ ኣምላኸዮ፣ ተመርኮን ዓወትን ግና ናተይ። እቲ ውግእ ናይ ኣምላኸዮ፣ ናይ ኣምላኸዮ፣ ተመርኮን ዓወትን ግና ናተይ። ኣበይ ኣሎ እቲ ዘጨነቐኒ? ኣበይ ኣሎ፣ ኣበይ ኣሎ እቲ ዘፍርሃኒ? ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እገጥመሉ። ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ። እወ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ። የሱስ ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ። ንጸውዓዮ ስሙ፣ ስሙ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ። ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እወጸሉ፣ ሓይሊ ስምካ ተዓጢቐ እገጥመሉ። ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ። እወ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ የሱስ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ። ሃሌሉያ። ስም የሱስ ሰዓርዩ። ስም የሱስ ሰዓርዩ። ሃሌሉያ። ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ፣ ጎይታ ስምካ ሰዓርዩ፣ ስምካ ሰዓርዩ፣ እወ ስምካ ሰዓርዩ፣ ስምካ ሰዓርዩ። ስለዚ ኣብ ምፍርራህ ጸላእየይ ኣይነብርን፣ ኣዒንተይ ደኣ ናባኻ፣ ናባኻ የልዕል። እንታይ ኣሎኒ ዘጠ ዝጥምት ዕቤት ናይ ጎልያድ። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊት እዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻዩ፣ ኣነ ዝሪኦ ዕቤትካዩ፣ ኣነ ዝሪኦ ሰራዊትካዩ፣ ኣነ ዝሪኦ ክእለትካዩ እግዚኣብሔር። ኣነ ዝሪኦ ንዓኻ እዩ፣ ኣነ ዝሪኦ ዕቤትካ እዩ፣ ኣነ ዝሪኦ ክእለትካ እዩ እግዚኣብሔር። እግዚኣብሔር ተዋጋኢ እዩ። ጎይታ ሰራዊት ድማ እዩ። ሰራዊት ኣለውዎ። ሽሕን እልፍን ሰራዊት ኣለዎ እግዚኣብሔር። ንውግእ ዝብርትዕ እግዚኣብሔር። ሃሌሉያ። ኣነ ዝሪኦ ንዓኻ እዩ። ኣነ ዝሪኦ ሰራዊትካ እዩ። ኣነ ዝሪኦ ዕቤትካ እዩ። ኣነ ዝሪኦ ክእለትካ እዩ። ኣነ ዝሪኦ ንዓኻ እዩ። ኣነ ዝሪኦ ዕቤትካ እዩ። ኣነ ዝሪኦ ሰራዊትካ እዩ። ኣነ ዝሪኦ ክእለትካ እዩ። እግዚኣብሔር፣ እቲ ውግእ ናይ ኣምላኸይ እዩ፣ ናይ ኣምላኸይ እዩ። ተመርኮን ዓወትን እቲ ውግእ ናይ ኣምላኸይ እዩ፣ ናይ ኣምላኸይ እዩ። ተመርኮን ዓወትን ኣበይ ኣሎ እቲ ዘጨነቐኒ? ኣበይ ኣሎ፣ ኣበይ ኣሎ እቲ ሓይሊ ስምካ ተዓጢቐ እወፀሉ፣ ሓይሊ ስምካ ተዓጢቐ እገጥመሉ፣ ሓይሊ ስምካ ተዓጢቐ እገጥመሉ። ስምካ ሰዓሪኡ፣ ስምካ ሰዓሪኡ፣ ጎይታ ስምካ ሰዓሪኡ፣ ስምካ ሰዓሪኡ፣ እወ ስምካ ሰዓሪኡ፣ ስምካ ሰዓሪኡ፣ የሱስ ስምካ ሰዓሪኡ፣ ስምካ ሰዓሪኡ፣ ጎይታ ስምካ ሰዓሪኡ፣ ስምካ ሰዓሪኡ፣ እወ ስምካ ሰዓሪኡ፣ ስምካ ሰዓሪኡ፣ ስምካ ሰዓሪኡ፣ ስምካ ሰዓሪኡ፣ እወ ስምካ ሰዓሪኡ፣ ስምካ ሰዓሪኡ፣ ስምካ ሰዓሪኡ፣ ስምካ ሰዓሪኡ፣ እወ ስምካ ሰዓሪኡ፣ ስምካ ሰዓሪኡ። ሃሌሉያ፣ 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 ሃሌሉያ። በቲ ዝሪኦ ዝሰምዖ ልበይ ከይመክር ሰምዕ ኣለኹ ድምፅኻ፣ ድምፂ ናይ ዝረግፅ ካባይ ዝድለ እንተሎ ድሕሬኻ ምጥሓስ። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ተሸብሮም ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ተሸብሮም ከም ንፋስ ድማ ትብትኖም። እግዚኣብሔር በቲ ዝሪኦ ዝሰምዖ ልበይ ከይመክር ሰምዕ ኣለኹ ድምፅኻ፣ ድምፂ ናይ ዝረግፅ ካባይ ዝድለ እንተሎ ድሕረይኻ ምጥሓስ። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ተሸብሮም ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ተሸብሮም ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ተሸብሮም ከም ንፋስ ድማ ትብትኖም። ንስኻ ኣብ ቅድመይ ስለ ዘሎኻ ኣይናወፅን ምሳይ ኢኻ። ዘትስኡኒ ትሰብሮ፣ ከም ንፋስ ድማ ትብትኖ። እግዚኣብሔር፣ እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። እቲ ምርኮን ዓወትን ናቱ እዩ። እቲ ውግእ ናይ ኣምላኽ እዩ፣ ናይ ኣምላኽ እዩ። እቲ ምርኮን ዓወትን ኣበይ ኣሎ? ኣበይ ኣሎ? ኣበይ ኣሎ? ኣበይ ኣሎ? ኣበይ ኣሎ? ጎልያድ ከምዚ እዩ ገይሩ ንደቂ እስራኤል፣ ብጊሓትን ብምሸትን እንዳወፀ፣ ብጊሓትን ብምሸትን እንዳወፀ። ኣበይ ኣሎ እቲ ብጊሓትን ብምሸትን እንዳወፀ ዘጨንቐና? ሎም መዓልቲ ነምፅኣዮ። እግዚኣብሔር ሰዓሪ እዩ። እግዚኣብሔር ተዋጋኢ ሰዓሪ እዩ ኸዓ። እግዚኣብሔር ተዋጋኢ እዩ፣ ሰዓሪ እዩ። ሓደ ካባኻትኩም ስደዱለይ ኢልዎም። ሓደ ካባኻትኩም ስደዱለይ ይብሎም ነይሩ። ንግሆን ምሸትን ንነፍሶም የጨንቓ ነይሩ። እስኪ ሎም መዓልቲ ንርእስና ዘጨንቓ፣ ንርእስና ዘጨንቓ እስኪ ነምፅኣዮ። ስም የሱስ ሰዓሪ እዩ። ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። ጎይታ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ። ኣብ ልዕሊ እቲ ዘጨንቐኒ፣ ኣብ ልዕሊ እቲ ዘፈራርሃኒ፣ ኣብ ልዕሊ እቲ ዘፈራርሃኒ ስምካ ሰዓሪ እዩ። ናይ ካልእ ድምፂ ኣይሰምዕን እየ። ድምፂ ናይ ዝረግፅ ግን እሰምዕ ኣለኹ። ደድሕሪኡ ምጥሓስ ናተይ እዩ። ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። ጎይታ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። እንታይ እዩ ዘፍርሃና ዘሎ? ናይ ደቅና ነገር ድዩ ዘፍርሃና? ናይ ምንታይ ነገር እዩ ዘፍርሃና ዘሎ? ነምፅኣዮ፣ ነምፅኣዮ። ሃሌሉያ! ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። ስምካ ሰዓሪ እዩ ንበሎ። ስምካ ሰዓሪ እዩ። የሱስ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። እወ ስምካ ሰዓሪ እዩ። ስምካ ሰዓሪ እዩ። ሃሌሉያ። ድምፂ ናይ ዝረግፅ፣ ድምፂ ናይ ዝረግፅ ኢና ንሰምዕ። ናህና ስራሕ ከዓ ደድሕሪኡ ምጥሓስ እዩ። ሃሌሉያ። እቲ ውግእ ናይ እግዚኣብሔር እዩ። ናህና ኣይኮነን። ናህና ኣይኮነን። ኣታ ዘይግዙር ኢልዎ፣ በቲ ዘላመደኒ ኢልዎ። ሓንቲ እምኒ በቃ፣ ሓንቲ እምኒ ብስም እግዚኣብሔር እመጸካ ኣለኹ ኢልዎ። እዚ ኣምላኽ እዚ ሎሚ እውን ምሳና እዩ። ርሑቕ ኣይንኸይድን ኢና ክንደልዮ። ባሕሪ ኣይንሰግርን ኢና ክንረኽቦ። ኣብ ቀረባና እዩ፣ ምሳና እዩ። ቀረባ ልበይ፣ ሃሌሉያ። እግዚኣብሔር ናይ ቀረባ ኣምላኽ እዩ። ናይ ርሑቕ ኣይኮነን። ናይ ርሑቕ ኣይኮነን። ንዛረቦ ዝሰምዓና ኣብ ሕልፍኝና እዩ። ኣብ ውሻጠና ዝተዛሪብናዮ ይሰምዓና። ሰብ ዘይፈልጦ ምስጢርና ተዛሪብናዮ ዝሰምዓና። ሰሚዑ ድማ ስቕ ኣይብልን እዩ እግዚኣብሔር። ይምልስ እግዚኣብሔር። እቲ እዝኒ ዝሰርሐ ኣይሰምዕን ዶ? ዓይኒ ዝገበረሲ ኣይርእን ዶ? እግዚኣብሔር ናይ ቀረባ ኣምላኽ እዩ ኣሕዋተይ፣ ናይ ርሑቕ ኣይኮነን። መልስና ኣብዚ እዩ ዘሎ ምሳና። ምኽንያቱ እቲ ንጉስ ክብሪ ማእኸልና እዩ። ናይ ርሑቕ ኣይኮነን ኣምላኽና፣ ናይ ቀረባ እዩ። ናይ ቀረባ ኢኻ ክንብሎ ኢና። ሃሌሉያ። ርሑቕ ኣይንኸይድን ኢና። ሃሌሉያ። መንፈስ ቅዱስ ጎይታ የሱስ ክርስቶስ ከምኡ ኢሉ፣ ኣነ እንተኸድኩ ይሕሸኩም ኢልዎም። እቲ መጸናንዒ መንፈስ ምስ መጸ ንሱ ናብ ኩሉ ሓቂ ክመርሓኩም እዩ። እቲ ዝመሃርኩኹም ከዓ ከዘክረኩም እዩ። ምሳና ዝነብር መንፈስ ቅዱስ እዩ ገዲፉልና ከይዱ። ስለዚ ድማ ኣብ ማእከልና ኣሎ። ሃሌሉያ፣ ሃሌሉያ፣ ኣብ ማእከልና እዩ። ሃሌሉያ፣ ናይ ቀረባ እዩ። ሃሌሉያ፣ ሃሌሉያ። ዳዊት ከምኡ ኢሉ፣ ናብ ላዕሊ ተኸድኩ፣ መንጸፈይ ኣብ ሲኦል እንተንበርኩ፣ ንስኻ ግና ኣብኡ ኣለኻ ኢልዎ። እግዚኣብሔር ኣብዚ ኣሎ፣ ኣብዚ ከሎ ከዓስ ኣብ ኤርትራ ኣሎ። ከምዚ ይርደአኒ ነይሩ። ኣብዚ ኣለኻ፣ ምስ ደቀይ ከኣ ኣብቲ ኣለኻ ይብሎ ነይረ። ኣነ ከርክቦም ዘይክእል ቦታስ እግዚኣብሔር ግና የርክቦም ነይሩ። ራይት? ከምኡ እዩ ምሽ እግዚኣብሔር? ናይ ቀረባ እዩ እግዚኣብሔር። ናይ ርሑቕ ኣይኮነን። ናይ ብዙሓትና ታሪኽ እዩ እዚ ዘሎ። ሃሌሉያ። ኣብ ኩሉ ዝርከብ እግዚኣብሔር። ቦታን ግዜን ዘይሓጽሮ እግዚኣብሔር። ብግዜ ኣይድረትን፣ ብቦታ ኸኣ ኣይድረትን እዩ እግዚኣብሔር። ሃሌሉያ። ሃሌሉያ። ኣዝዩ ልዑል ክነሱ ኣብ ማእከልና ኸኣኒ ኣሎ። ሰማይን ሰማየ ሰማያትን ዘይሕዝዎ ኣዝዩ ዓቢ ክነሱ እግዚኣብሔር ኣብ ማእከልና ኸኣ ሎም መዓልቲ ኣሎ። እስኪ ዝኣምን ዕልል ንበለሉ ነዚ ንጉስ ክብሪ፣ ነዚ ኣብ ማእከልና ዘሎ፣ ኣብ ማእከልና እዩ። ሃሌሉያ። ናይ ርሑቕ ኣይኮነን፣ ምሳና ሎም መዓልቲ ዘሎ። ሃሌሉያ። ሰይ። ናይ ቀረባ ኢኻ፣ ናይ ቀረባ፣ ናይ ቀረባ፣ ናይ ቀረባይ። ኣብ ቀረባ ኢኻ፣ ኣብ ቀረባይ፣ ኣብ ቀረባይ፣ ኣብ ቀረባይ። ናይ ቀረባ ኢኻ፣ ናይ ቀረባ፣ ናይ ቀረባ፣ ናይ ቀረባ። ኣብ ቀረባ ኢኻ፣ ኣብ ቀረባ፣ ኣብ ቀረባ፣ ኣብ ቀረባ። እግዚኣብሔር ናይ ቀረባ እዩ። ናይ ቀረባ ኢኻ፣ ናይ ቀረባ፣ ናይ ቀረባ፣ ናይ ቀረባ። ኣብ ቀረባ ኢኻ፣ ኣብ ቀረባይ፣ ኣብ ቀረባይ፣ ኣብ ቀረባይ። ሃሌሉያ። ሃሌሉያ። ናይ ቀረባይ ኢኻ፣ ናይ ቀረባ፣ ናይ ቀረባይ፣ ናይ ቀረባይ። ኣብ ቀረባይ ኢኻ፣ ኣብ ቀረባ፣ ኣብ ቀረባ፣ ኣብ ቀረባ። ሃሌሉያ። ሃሌሉያ። ሰማይ ተደየብኩ ኣብኡ ኣለኻ፣ ታሕቲ ተወረድኩ ኣብኡ ኣለኻ፣ ንምብራቕ እንተኸድኩ፣ ንምዕራብ እንተኸድኩ፣ እግዚኣብሄር ኣብኡ ኣለኻ። ሰማይ ተደየብኩ ኣብኡ ኣለኻ፣ ታሕቲ ተወረድኩ ኣብኡ ኣለኻ፣ ንምብራቕ እንተኸድኩ፣ ንምዕራብ እንተኸድኩ፣ እግዚኣብሄር ኣብኡ ኣለኻ። እግዚኣብሄር ኣብ ኩሉ ኣለኻ፣ እግዚኣብሄር ኣብ ኩሉ ኣለኻ። ምድርን ዓለምን ኣይሕዘካን፣ ሰማይን ሰማያትን ኣይጾረካን። እግዚኣብሄር ኣብ ኩሉ ኣለኻ፣ እግዚኣብሄር ኣብ ኩሉ ኣለኻ። ምድርን ዓለምን ኣይጾረካን፣ ሰማይን ሰማያትን ኣይሕዘካን። ኣዚኻ ልዑል፣ ኣዚኻ ልዑል፣ ኣዚኻ ልዑል፣ ኣብ ልዑልን ቅዱስን ስፍራ እትነብር ልዑል ኣምላኽ ንስኻ ናይ ቀረባ ድማ ኢኻ። ኣቤት ፍሉይ እዩ ባህሪኻ። ልዑል ኣምላኽ ንስኻ ናይ ቀረባ ድማ ኢኻ። ኣቤት ፍሉይ እዩ ባህሪኻ። ናይ ቀረባ ኢኻ፣ ናይ ቀረባይ፣ ናይ ቀረባይ፣ ናይ ቀረባይ። ኣብ ቀረባይ ኢኻ፣ ኣብ ቀረባይ፣ ኣብ ቀረባይ፣ ኣብ ቀረባይ። ናይ ቀረባ ኢኻ፣ ናይ ቀረባ፣ ናይ ቀረባ፣ ናይ ቀረባ። ኣብ ቀረባ ኢኻ፣ ኣብ ቀረባይ፣ ኣብ ቀረባይ፣ ኣብ ቀረባ። እሾኽ ንብሎ ይሰምዓና፣ ናይ ቀረባና፣ ናይ ቀረባና። ንሰብ ዘይንነግሮ ነዕልሎ ይሰምዓና። ኦ፣ ሕቶታትና ዝሰምዕ፣ ስደትና ዝኸብዶ፣ ጭንቅና ዝጨንቆ፣ ናይ ቀረባ ኣምላኽ፣ ናይ ቀረባ ኣይተሓዝን እዩ። ብቦታ ኣይተሓዝን እዩ። ብኩነታት ኣይተሓዝን እዩ። ብግዜ ኣይተሓዝን እዩ። ናይ ቀረባ ኢኻ፣ ናይ ቀረባይ፣ ናይ ቀረባይ፣ ናይ ቀረባይ። ሃሌሉያ። ኣብ ቀረባ ኢኻ፣ ኣብ ቀረባ፣ ኣብ ቀረባ፣ ኣብ ቀረባ። ሃሌሉያ፣ ሃሌሉያ። እግዚኣብሔር ዓቢ ኣምላኽ፣ ኣዝዩ ልዑል ኣምላኽ። ሃሌሉያ። እግዚኣብሔር ኣዝዩ ልዑል እዩ። ኣዝዩ ልዑል እዩ። እዚ ንሕና ንሪኦ ሰማያት ዘይሕዝዎ፣ ምድርን ዓለምን ዘይጸሮ ዓቢ ኣምላኽ ግና ኸኣ ምሳና ኸኣ ሎሚ መዓልቲ ማእኸልና ኣሎ። ሃሌሉያ፣ ሃሌሉያ። ናይ ርሑቕ ኣምላኽ ኣይኮነን እግዚኣብሔር፣ እሱ ናይ ቀረባ እዩ። ሃሌሉያ፣ ናይ ቀረባ እዩ። እቲ ንዘለኣለም ዝነብር ልዑልን ዕዙዝን ቅዱስን ዝስሙ ከምዚ ይብል ኣሎ፣ ልዑልን ቅዱስን ስፍራ እነብር ኣለኹ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። እቲ ንዘለኣለም ዝነብር ልዑልን ዕዙዝን ቅዱስን ዝስሙ፣ ዘለዓለማዊ ኣምላኽ፣ ንዘለዓለም ዝነብር፣ ቅዱስ ዝስሙ፣ ዕዙዝ ዝስሙ፣ ከምዚ ይብል ኣሎ፣ "ኣብቲ ልዑልን ቅዱስን ስፍራ እነብር ኣለኹ። ኣብቲ ኣዝዩ ልዑልን ቅዱስን ስፍራ እነብር ኣለኹ። ግናኸ ንመንፈስ ትሑት ህያው ክገብሮ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ እቶም ተደቑሱ ህያው ክገብሮስ፣ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ።" እግዚኣብሔር ኣብ ማእከልና እዩ፣ ኣሕዋተይ። ሰዓት እንዳፈራሕኩ ስለ ዝኾንኩ፣ ናብ ቃል ኣምላኽ ክንሓልፍ ምሽ? ያ። እንድሕር ግዜ ረኺብና ዳሕራይ ክንዝምር ኢና። ግን ሓፍትና ኣብ ማእከልና ኣላ። ገለ መዝሙር ኣለዎ፣ ገለ ምህሮ ኣለዎ፣ ገለ ኣሎ ሎመዓልቲ። ሃሌሉያ። ገለ ኣሎ ሎመዓልቲ። ናይ ሓፍትና ጸጋ ኸኣ ክንካፈል ኢና። እግዚኣብሔር ብሰባት ገይሩ ስለ ዝዛረብ፣ ኣብ ማእከልና ኸኣ ክዛረበና እዩ ሎመዓልቲ። ነቲ ናይ ልብና ትርግታ ኸኣ ስለ ዝፈልጦ፣ ሰንስ ዝገብሮ፣ ስለዚ ክዛረበና እዩ ሎመዓልቲ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ሰኒየ፣ ጎይታ ይባርኽኪ። ከምዚ ኢልና ብኣምልኾ እንተ ንቕጽል ደስ ምበለኒ፣ ግን ናብቲ ዝቕጽል መደብና ድማ ክንሓልፍ ኣለና። እስከ ንሰኒ ሓፍትና ጎይታ ይባርኽኪ ንበላ። ሃሌሉያ። እግዚኣብሔር ይባርኽኪ። ዶባትኪ መመሊሱ የስፍሓዮ። ዘርእኺ ዓሌትኪ ይባረኽ። ሃሌሉያ። ሃሌሉያ። እተን ድንጉይ ኢልና ዝመጻና፣ እንቋዕ ደሓን መጻኽን። ከመይ ውዒልክን? እስከ ኣብ ጥቓና ዘሎ ሰላም ንበሃሃል። ተኽኢልና ኸኣ ንቕድሚት ንምጻእ። ንቕድሚት ገጽና ንምጻእ። ጎይታ ይባረኽ። እግዚኣብሔር ሰናይ እዩ። ሃሌሉያ። ኣሕዋተይ፣ ናይ ነዊሕ ግዜ ጸሎትና እግዚኣብሔር መሊስዎ። እስከ ክብሪ ኩሉ ንእግዚኣብሔር ንሃቦ። ሃሌሉያ። ሃሌሉያ። ኣሕዋተይ፣ እዚ ኮንፈረንስ እዚ ክካየድ ኣሕዋትና ክንደይ ጸሎት ዘፍሰሳ፣ ክንደይ ንብዓት ዝነብዓየን። ሕጂ ግን እግዚኣብሔር ኣብ ግዜኡ ንኹሉ ጽቡቕ ገይርዎ። ክብሪ ኩሉ ንሱ ይውሰዶ። ሃሌሉያ። ብመጀመርታ ንቤተ ክርስቲያንና ንኣገልገልቲ ብሽም ማሕበር፣ ብሽም ደቂ ኣንስትዮ ኣሕዋት ከመስግኖም ይደሊ። ነዚ ኮንፈረንስ እዚ ዘፍቀዱልና፣ ሓፍትና ነቢት መርከብ ድማ ፍቓደኛ ኮይና ካብ ኣገልግሎት እያ መጽያ፣ ብዙሕ ኢና ዕረፈትን። ሕጂ እውን ካብዚ ቀጺላ ከተገልግል ክትከይድ እያ፣ ግን እግዚኣብሔር ጸጋ ሂብዋ፣ ግን ፍቓደኛ ብምዃና ድማ ጎይታ ይባርኽ ክንበላ። ሃሌሉያ። ከምቲ ኣፖስተል ተጠቂዑ ዘሎ፣ እቲ በቃ ስራሕ እግዚኣብሔር ሲ ኣዝዩ ይገርመኒ ነይሩ። ንዓናስ እታ ኣርእስቲ እያ ተዋሂባትና ነይራ፣ እታ መሳፍንቲ ኣብ 5ይ ምዕራፍ ፍቕዲ 7 ዘላ ናይ ዲቦራ። ሕጂ ንሓፍትና ኣርእስቲ ኣይሃብናያን፣ ግን እንታይ ኢልና ኣብቲ ፖስተር ከዓ ክጥቃዕ ስለ ዘለዎስ፣ እስኪ ኣብ ልብኺ ዘሎ እንታይ እዩ ምስ በልናያስ፣ ዘሴም እታ ቃል ኣምላኽ ሂባትና። ስለዚስ ናይ እግዚኣብሔር ምዃኑ በቃ ተረዲኡና። ሃሌሉያ። ስለዚ እግዚኣብሔር እዚ በዚ ኮንፈረንስ እዚ ክሰርሕ እዩ ኣሕዋተይ። ንምትሳእ ክኸውን እዚ፣ ንምንቕቓሕ፣ ንብዙሓት ካብ ድኻም ዘተስእ፣ ንብዙሓት ዘበርትዕ፣ ንብዙሓት ዝዝንን ዘጸናንዕ ክኸውን። ሃሌሉያ። እስከ እቲ ግዜ መላለኽዋ እሞ ግን ንሳ ተላለየት ባዕላ ይሓይሽ። እቲ ግዜ ንዓኣን ንመንፈስ ቅዱስን ክህቦ እየ። ዌልካም። መንፈስ እግዚኣብሔር ምሳኺ እዩ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስኪ ብጣቕዒትን ብዕልልታን ከዓ ሃሌሉያ፣ ስሙ ይባረኽ። ኣምላኽና ክብሪ ይግብኦ እዩ። ሕጉሳት ዲኽን? እግዚኣብሔር ይባረኽ። ጎይታ ሰናይ እዩ። ኣሜን። ኣዝየ እየ ዘፍቅረክን። እዚ ዕድል እዚ ስለ ዝሃብክና ንመራሕቲ፣ thank you። እስኪ ጎይታ ይባርኽክን በለ። እወ። መራሕቲ ናይ ቤተ ክርስቲያን ከኣ እግዚኣብሔር ይባርኮም። ከምዚ ኢልና ንተኣኻኸብ እዚ ዕድል እዚ ስለ ዝሃቡና ኣዝየ ክብሪ ይስምዓኒ። ጎይታ ይባረኽ። እሞ ኣነ ናብዚ መጀመርያ ኣይኮነን፣ ብዙሕ ግዜ መፅየ ኣለኹ። ኣብ ቶሮንቶ ብዙሕ ግዜ ኣብ ፔፕ ቸርች ቀደም ዝነበርክን ብዙሕ ግዜ ተመላሊሰ መፅየ ኣለኹ። ሕጂ ኸዓ ዕድል ሂቡኒ ናባኻትክን ንዓኻትክን ክርኢ መፅየ ኣለኹ። ክብሪ ንኣምላኽ ይኹን። እሞ ንጎይታስ እንታይ ክብሎ፣ ነዚ ህዝብኻስ እንታይ ክብል ኢለዮ፣ ትኽእሊ ኢኺ በልያ ኢሉኒ። ኣሜን። የሱስ ጎይታ እዩ። ናብ በረኸቲ ክትወፂ ትኽእሊ ኢኺ። ኣሜን። እዚ ትንቢታዊ ድምፂ ንዓኻትክን እግዚኣብሔር ይመስገን። ንጎይታ ከመይ ከም ተጸበኽኖ ኣይፈልጥን እየ፣ ግን ጎይታ ሰናይ ነገር ክገብር እዩ። ኣሜን። የሱስ ጎይታ እዩ። በዓልቲ ሓዳር እየ፣ ኣደ ሰለስተ ቆልዑት እየ። እግዚኣብሔር ይመስገን። ጎይታ ረዲእኒ ኸዓ የገልግል ኣለኹ። እግዚኣብሔር ይመስገን። ምሕረት እግዚኣብሔር እዩ እምበር ጓል ኣንስተይቲ ቆልዑትን ገዛን ገዲፋ ክትወፅእ ቀሊል ኣይኮነን። ግን እግዚኣብሔር ይከኣሎ እዩ። ትኽእሊ ኢኺ ኢሉ እዩ ውፂእኒ። ኣነ ኸዓ ንዓኻትክን ትኽእላ ኢኽን እየ ክብለክን ሎማዓንቲ። ኢየሱስ ጎይታ እዩ። ኣሜን። ኣብዘን መዓልትታት እዚአን ሓደ ነገር ጎይታ ከም ዝገብር ኣምን እየ። ተጸባበዮ። ካብ ሰብ ዝኾነ ዋላ ሓንቲ ነገር የለን። ንሱ ግን ሃሌሉያ እናዞረ ጽቡቕ ዝገበረ፣ ሕጂ ኸዓ ኣብዚ ጽቡቕ ክገብር እዩ ማእኸልና። እግዚኣብሔር ይባረኽ። ሕጉሳት ዲኽን? ሃሌሉያ፣ ስሙ ይባረኽ። ሓንቲ ቃል ከንብብ እየ እሞ ደሓረይ ክንዝምር ኢና። መጀመርያ ሎማዓንቲ ናይ ምንቕቓሕ መዓልቲ እዩ። ባህ ኢሉና ንዝምረሉ፣ ነመስግነሉ፣ ቃል ኣምላኽ ንካፈለሉ፣ ነንሕድሕድና ንበራረኸሉ ግዜ ክኸውን እዩ። ክብሪ ንኣምላኽ ይኹን። እሺ፣ እግዚኣብሔር ይመስገን። መጽሓፍ ቅዱስ እንድሕር ደኣ ሒዝና ኮይንና ሓንቲ ቃል ከንብብ እየ ነዛ ኮንፈረንስና መኽፈቲት። ብድሕሪኡ ናብ በረኽቲ ክትወፂ ትኽእሊ ኢኺ ኢለ ቃል እግዚኣብሔር ከካፍለክን እየ። ኣብ ሉቃስ ምዕራፍ 1፣ ሉቃስ ምዕራፍ 1 ፍቕዲ 26 27 ከምዚ ይብል፣ ብሳልሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጸየት እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣትዩ፣ ኣቲ ምልእቲ ጸጋ፣ እግዚኣብሔር ምሳኺ እዩ እሞ ባህ ይበልኪ። ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየት በዚ ዘረብኡ ሰንበደት። እዚ ከምዚ ዝብል ሰላምታ እንታይ ኮን ይኸውን ኢላ እውን ሓሰበት ይብል። እግዚኣብሔር ይመስገን። ኩልና ሓፍ ኢልና እግዚኣብሔር ይመስገን ነንሕድሕድና ክንበራረኽ ብኡ ክንከፍቶ ደስ ይብለኒ። ኣብ ጥቓኽን ዘላ ሓፍትኽን እናሓቆፍክና ኣቲ ምልእቲ ጸጋ በላ። እግዚኣብሔር ይመስገን። ስም እግዚኣብሔር ይባረኽ። ጎይታ ንዓይን ንዓኽንን ዝርእየና በዚ እዩ። ኣቲ ምልእቲ ጸጋ እግዚኣብሔር ምሳኺ እዩ በላ። እስኺ ኣብ ማእከል ደቂ ኣንስትዮ ብርኽቲ ኢኺ በላ። ስሙ ይባረኽ። ኣሜን። ኣትን ምሉኣት ጸጋ። ኣሜን በላ በጃኻትክን። ኣትን ምሉኣት ጸጋ። ጎይታ ንዓና ዝርእየና ከምዚ እዩ። ኣትን ምሉኣት ጸጋ። ኣታ ኣሜን፣ ሃሌሉያ። ስም እግዚኣብሔር ምሳኺ እዩ። ኣብ ማእከል ደቂ ኣንስትዮ ኸዓ ብርኽቲ ኢኺ። ዲኽን? ዲኽን? ስም እግዚኣብሔር ይባረኽ። ጣቕዒትን ዕልልታን ነዚ ጎይታ እዚ። እዝስ ከመይ ዝበለ ሰላምታ ኢላ ሓሰበት። ሰሚዓ ኣይትፈልጥን እያ ከምዚ ዓይነት ቃል። ካብ ሰማይ ግን እዚ ድምፂ እዚ መፂላ። ሎማዓንቲ እብለክን ኣለኹ፣ ምሉኣት ጸጋ ኢኽን። ኣታ ኣሜን፣ ሃሌሉያ። ንስኺ ምልእቲ ጸጋ ኢኺ፣ እግዚኣብሔር ይመስገን። እግዚኣብሔር ከኣ ምሳኺ እዩ፣ እግዚኣብሔር ይመስገን። ኣብ ማእከል ደቂ ኣንስትዮ ከኣ ብርኽቲ ኢኺ። እስኪ ብጥቓኽን ዘላ ንስኺ ብርኽቲ ኢኺ በላ። በቃ ስም እግዚኣብሔር ይባረኽ። ብሩኻት ኢኹን፣ እግዚኣብሔር ይመስገን። ኣሜን። ጎይታ ንዓኺ ዝፈልጠኪ ብርኽቲ ምዃንኪ እዩ። ጎይታ ንዓኺ ዝፈልጠኪ ምልእቲ ጸጋ ምዃንኪ እዩ። ኣታ ኣሜን፣ ሃሌሉያ። ሕጂ ክንዝምር ኢና፣ እግዚኣብሔር ይመስገን። ኣሰራርሓኻ ፍሉይ ክንብሎ ኢና፣ ክንዝምር ኢና። ኣሜን። እግዚኣብሔር ይባረኽ። ሕጉሳት ዲኽን? ሕጉሳት ዲኽን ኣሕዋተይ? ቃ ተፈቲሕኽን ዘምራ። ሎማዓንቲ ናትክን መዓልቲ። እግዚኣብሔር ይባረኽ። ስምካ ይኽበር። ሃሌሉያ። የመስግነካ ኣለኹ እግዚኣብሔር ኣምላኸይ። ይባርኸካ ኣለኹ። ሃሌሉያ። ንስኻ ዓብዪ ኣምላኽ ኢኻ። ተመስገን። ሃሌሉያ። እሰይ፣ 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 ስምካ ይባረኽ። እሰይ፣ እሰይ፣ ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ጀግና፣ የለን፣ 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 የለን። ፍሉይ፣ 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 ኣሰራርሓኻ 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 ፍሉይ። ሰናይ ጌርካለይ ኢኻ እሞ ከመስግነካየ፣ ከመስግነካየ፣ ከመስግነካየ። ሰናይ ጌርካለይ ኢኻ እሞ እስኪ ዕልልታ ዘለዎ፣ ሃሌሉያ። ከመስግነካየ፣ ጽቡቕ ጌርካለይ ኢኻ እሞ ከመስግነካየ፣ ከመስግነካየ፣ ከመስግነካየ። ሃሌሉያ። ሰናይ ጌርካለይ ኢኻ እሞ ከመስግነካየ፣ ከመስግነካየ፣ ከመስግነካየ። ሃሌሉያ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ። ሳህልን ምሕረትካ ህላውነትካ ሰብ ገይሩኒ እነሆ መስግነካ፣ ኣኽቢሩኒ እነሆ መስግነካ። ከመስግነካየ፣ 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 ክዕልለልካየ፣ ክዕልለልካየ። ሃሌሉያ። ክውድሰካየ፣ ክውድሰካየ፣ ከመስግነካየ፣ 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 ክባርኸካየ፣ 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 ክውድሰካየ፣ ሃሌሉያ። ክውድሰካየ፣ ክውድሰካየ፣ ክዕልለልካየ፣ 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 ከመስግነካየ፣ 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 ክዝምረልካየ፣ ክዝምረልካየ፣ ክዝምረልካየ። ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። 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 ኣምሊጣያ፣ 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 ኣምሊጣ። ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ፣ ኣምሊጣያ፣ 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 ኣምሊጣ፣ ኣምሊጣያ፣ ኣምሊጣ፣ ኣምሊጣያ። የለን ደው ዘብለኒ፣ ኣሎ ምሳይ ተሰዓሪ። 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 የለን ደው ዘብለኒ፣ ኣሎ ምሳይ ሃሌሉያ። ተሰዓሪ። የለን ደው ዘብለኒ። ሃሌሉያ። ኣሎ ምሳይ፣ ኣሎ ምሳይ ተሰዓሪ። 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 ኣውጃ ኣሎ ምሳይ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ ተሰዓሪ። ኣሎ ምሳይ። ሃሌሉያ። ሃሌሉያ። እሰይ ሃሌሉያ። ይሕጎስ ኣሎ ልበይ ኩሉ ግዜ ባኻ። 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 ሃሌሉያ። ተሓጎስክና ትመስላ። ስም እግዚኣብሔር ይባረኽ። ኣሜን። ኣሜን። ሕጉሳት ዲኽን? ዲኽን፣ ዲኽን? ሃሌሉያ። ኣሜን። ሎማዓንቲ ናይ ምንቕቓሕ መዓልቲ እዩ። ኣሜን። ከምኡ እየን ኢለና ንመራሕትኸን። ሎማዓንቲ ንነቓቕሓሉ መዓልቲ እዩ። ኣሜን። ትነቓቕሓ ትደልያ ዲኽን? ንምንቕቓሕ ምንቃሕ እዩ ዘድሊ። ዘምራ ሕቶ ክህልወክን ይኽእል እዩ። ገለ ሒዝክን ዝመጻኽን ክጽለየልክን ዝመጻኽን እሱ ኩሉ ከም ዘሎ ይጽናሕ። ንስኽን ዘምራ። ትደልዮ ዲኽን ናይ ተኣምራት ኣምላኽ? ተኣምራት ክገብረልክን? ቀዘምራ። እግዚኣብሔር ይመስገን። ዳዊት ከምዚ ኢሉ፣ "ናይ ምስጋና መስዋዕቲ ክስዋእልካ" ኢሉ። ንእግዚኣብሔር ክዝምረሉ እየ። ኣሜን። ዕልልካ ክብለሉ እየ ኢሉ። ብዕልልታ ጸላኢ ከም ዝሃድም ተኣምና ዲኽን? ሃሌሉያ። ብምስጋና ጸላኢ ከም ዝስንብድ ተኣምና ዲኽን? ዘምራ በላ። ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ሃሌሉያ። ኩሉ ግዜ ባኻ። ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ። ንዓይ ሰናይ ይሕጎስ ኣሎ ልበይ ኩሉ ግዜ ባኻ። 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 ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ንሱ እዩ ሓጎስካ፣ ንሱ እዩ ሓጎስካ። ስሙ ይባረክ። ሃሌሉያ። ይግባእካ እግዚኣብሔር። ሃሌሉያ። ልበይ ሓጎስ መሊኡ፣ ልበይ፣ ልበይ ሓጎስ መሊኡ፣ ልበይ በዚ የሱስ እዚ ልበይ ሓጎስ መሊኡ፣ ኣሰይ። ልበይ ሓጎስ መሊኡ፣ ልበይ፣ ልበይ ሓጎስ መሊኡ፣ ልበይ በዚ የሱስ እዚ ውሽጠይ ሓጎስ መሊኡ፣ ኣሰይ። ዘመናትን ግዜን፣ ዘይልውጠካ። ህያው ኢኻ፣ ህያው ኢኻ፣ ህያው ኢኻ የሱስ። ህያው ኢኻ፣ ህያው ኢኻ፣ ህያው ኢኻ የሱስ። ዘመናትን ግዜ ዘይልውጠካ። ህያው ኢኻ፣ ህያው ኢኻ የሱስ። ህያው ኢኻ፣ ህያው ኢኻ፣ ህያው ኢኻ የሱስ። ልበይ ሓጎስ መሊኡ፣ ልበይ፣ ልበይ ሓጎስ መሊኡ፣ ልበይ በዚ የሱስ እዚ። ልበይ ሓጎስ መሊኡ፣ ሓሰት እልልታ፣ እልልታ፣ እልልታ። ሃሌሉያ። ልበይ ሓጎስ መሊኡ፣ ልበይ በዚ የሱስ እዚ። ልበይ ሓጎስ መሊኡ፣ ሓሰት ውሽጠይ ሓጎስ መሊኡ፣ ውሽጠይ፣ ውሽጠይ ሓጎስ መሊኡ፣ ውሽጠይ በዚ የሱስ እዚ። ውሽጠይ ሓጎስ መሊኡ፣ ውሽጠይ ዘመናትን ግዜ ኣይልውጠካን። ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ የሱስ። ሃሌሉያ፣ ስሙ ይባረክ። ሃሌሉያ። ይገባሃል፣ ይገባሃል፣ ይገባሃል። አሸንፈሃል፣ አሸንፈሃል። ይገባሃል፣ ይገባሃል፣ ይገባሃል። አሸንፈሃል፣ አሸንፈሃል። ስምካ ይባረኽ። መንፈስ ቅዱስ፣ ሃሌሉያ። ንሾመካ ኣለና፣ ሃሌሉያ። ኣብዚ ጉባኤ ንሾመካ ኣለና። ኣብዚ መድረኽ ንሾመካ ኣለና። ኣብዘን ደቂ ኣንስትዮ ንሾመካ ኣለና። እግዚኣብሔር ኣምላኽ ኣብ ማእኸልና ተንቀሳቐስ። ስኻ ድላይካ ግበር። ሃሌሉያ። ሃሌሉያ፣ ነመስግነካ ኣለና። ብመንፈስካ ትግልገል ጎይታ ኢኻ ንስኻ። ሃሌሉያ። መራህድያ ክሮባ ጋሳ ፓካድያ። የመስግነካ ኣለኹ ኣምላኸይ። ነዘን ደቂ ኣንስትዮ እዚአን ክትበጽሐን እጽሊ ኣለኹ። እግዚኣብሔር ኣምላኽ ብኢየሱስ ክርስቶስ ኣዒንተይ ክፈት እሞ ካብ ቃልካ ኸኣ ተኣምራት ክርኤ ከም ዝበለ ኣዒንትና ክፈቶ። ኣሜን። ካብ ቃልካ ኸኣ ተኣምራት ንርአ። ክብሪ ይግባኣካ፣ ምስጋና ይግባኣካ፣ ጣቕዒት ይግባኣካ፣ እልልታ ይግባኣካ፣ መስዋዕትና ኩሉ፣ ሃሌሉያ፣ ኣብ ቅድሜኻ ይኹን ብስም የሱስ። ኣሜን፣ ኣሜን። ጎይታ የሱስ ይባርኽካ። ሞዛ ፑልፒት ዶፍታ ታሕቲ ክተውርደለይ ብሩኽ ኢኻ። ሃሌሉያ። ኣብዚኣ ቅርብ ክብል ናብኣታ። Thank you ሓወይ። ብሩኻት ኢኹም። የሱስ ጎይታ እዩ። ሃሌሉያ። እንታይ ኢልና ኣለና ኣርእስትና? ትኽእሊ ኢኺ። ኣሜን። እስኪ ክእል እየ በላ። ብሓቂ ትኽእላ ኢኽን። እግዚኣብሔር ይመስገን። ክብሪ ንኣምላኽ ይኹን። ናብ በረኽቲ ክትወፂ ትኽእሊ ኢኺ። ሎማዓንቲ ጽባሕን ብዘሎ መልእኽቲ ኩሉ ናብ በረኽቲ ክትወፂ ትኽእሊ ኢኺ። ኣሜን። ስም እግዚኣብሔር ይባረኽ። እስኪ ብጥቓኽን ዘላ ናብ በረኽቲ ክትወፂ ትኽእሊ ኢኺ በላ። ስም እግዚኣብሔር ይባረኽ። ርኢኽና ኣለኽን? ብዙሕ ግዜ ከምዚ ምዝራብ ልማድ መሲሉ እዩ ዝስምዓና፣ ግን ኣይኮነን። ዝተዛረብናዮ ከምኡ ኢና ንኸውን ንሕና። ክንዛረብ ከለና ሓይሊ እዩ ዝኸውን ኣብ ህይወትና። ኣሜን። ሕጂ ክዝረብ ከሎ ሱቕ ኣይትበላ። እንድዕሳ ትኽእል ትኸውን እምበር ኣነስ ኣይክእልን እየ ኣይትበላ። ኣብ ኣእምሮኽን ማለት እየ። ትኽእላ ኢኽን። ኣሜን። ከመይ ከም ትኽእላ ኢና ሕጂ ክንመሃር። ኣሜን። እስኪ ኣነ ይኽእል እየ በላ። ኣሜን። ናብ በረኽቲ ክትወፂ ትኽእሊ ኢኺ። ኣሜን። ሰብ ሓዳር ዝኾንክን፣ ኣደ ቆልዑ ዝኾንክን፣ ስራሕ ዘለክን፣ ብዝተፈላለየ ነገር ዝተተሓዝክን፣ በቃ ብፋሚሊ ብገለ ዝተተሓዝክን ኩልኽን ትኽእላ ኢኽን። ኣሜን። ንዝኣምን ኢሉ ኩሉ ዝሓዝናዮ ኣምላኽ ዝኽእልን ዘኽእልን እዩ። እንታይ ዝገብር? ዝኽእልን ዘኽእልን እዩ። እቲ ተወክልክንኦ ንሱ ክትክእላ ይገብረክን። ርኢኽንኦ እቲ ሕሙም ዝነበሮ ሰብኣይ መጺኡ፣ "እንተ ተኻኢሉካስ ወደይ ኣድሕነለይ" ኢልዎ። "እንተ ተኻኢሉካ ትብለኒ?" ኢልዎ። ዝመጸሉ ቦታ ናብቲ ኩሉ ዝኽእል ዝተዛረበሉ ቃል ከኣ መንጎ መንጎ ፍርቂ ፍርቂ፣ "እንተ ተኻኢልኳስ ወደይ የሕውየለይ። እንተ ተኻኢሉካ ትብለኒ?" ንዝኣምን ኩሉ ይከኣሎ። እቲ ተወከልክዮ ኣምላኽ ኩሉ ዝኽእል ኣምላኽ እዩ። ኣሜን። ትኽእል ኢኺ ክብለኪ ከሎ ጎይታ ንፉከራ ኣይኮነን፣ ንዋላ ሓደ ነገር ኣይኮነን፣ ግን ብሓቂ ከም ትኽእሊ ኢና ክንርኢ ሎማዓንቲ። ኣሜን። ንስኻትክን እሞ ከምዚ እንዲ ዘለኒ ብዘየገድስ፣ እሞ ከምዚ እንዲ ዘለኒ ኩሉ ዘለክን ነገር ብምሉኡ ኣምጽኦ። ኩሉ ይኽእል እዩ። ንዓኻ ኸኣ ይኽእለኪ እዩ። እግዚኣብሔር ይመስገን። መጽሓፍ ቅዱስ እንድሕር ሒዝና ርኢኽና ኣለኽን ዶ? እታ 12 ዓመት ደም ዝፈሰሳ ሰበይቲ፣ 12 ዓመት ማለት ቀሊል ዕድመ ኣይኮነን። ቆልዓ ተወሊዱ 12 ዓመት ክሳዕ ዝኾኖ ሕሰባ። ክንደይ ነገር እዩ ዝስራሕ። 12 ዓመት ግን ሓደ ሕማም ተሸኪማ እያ ትነብር ነይራ። ብዛዕባ የሱስ ምስ ሰምዐት ግን ኣብ ውሽጣ እምነት ኣትዩ። ሓደ እቲ ዘኽእል እምነት እዩ። ንኣምላኽ እንድሕር ትኣምንኦ ኮይንክን ኣምላኽ ንዓኺ ዝብለኪ ትኽእሊ ኢኺ። ናብ በረኽቲ ዘበለ ቦታ ኩሉ ክትወፂ ትኽእሊ ኢኺ። ልክዕ እቲ እምነት ኣብ ውሽጣ ምስ ኣተወ እንታይ ኢላ? ክኸይድ እየ ኢላ። ክዳኑ ኸዓ ክትንክፍ እየ ኢላ። ሳልሳይ ከ እንታይ ኢላ? ክሓዊ እየ ኢላ። ርኢኽን ከም ትኽእል? ርኢኽን? ንዓኣ ዘይከኣል 12 ዓመት ኣብ ህይወታ ዝነበረ ውሽጢ ክኸይድ እየ ኢላ። ክዳኑ ኸዓ ክትንክፍ እየ ኢላ። ደሓር ከኣ እንታይ ኢላ? ብምንታይ ከምኡ ኢላ? ብኣፋ እያ ተዛሪባ። ርኢኽን? እቲ ንዛረቦ ነገር ኣብ ህይወትና ክሳዕ ክንደየናይ ገዛኢ ከም ዝኾነ፣ ድምፂ ገዛኢ እዩ ኩሉ ግዜ። እንተኾነ ሕጂ ሰባት ዝፈርሑ ስቕ ኢሎም ኣይኮኑን ሰባት ዝፈርሑ። ዝሰምዕዎ ድምፂ ኣለዎም። ኣብ እዝኖም ዝመጾም ድምፂ ኣሎ። ንዕኡ ነቲ ድምፂ ክሓስቡ ከሰላስሉ ከለዉ ፍርሒ ይዘርኣ ኣሎ። ሽዑ እንታይ ይኾኑ? ፈራሓት ይኾኑ ማለት እዩ። ሴም ቲንግ ከኣ እዚ ሕጂ ትነግርኦ ዘለኽን ትኽእሊ ኢኺ ዝብል ቃል ናብ ምኽኣል እዩ ዘውፅኣክን። ኣሜን። እመናኒ፣ ከም ዝሰማዕናዮ፣ ከም ትዛረብናዮ፣ ከም ዝረኣናዮ ኣብ ህይወትና ዝኸውን። ኣብ ዘመንና ሙሉእ ዝረኣናዮ፣ ዝሰማዕናዮ፣ ዝተዛረብናዮ። ክብሪ ንኣምላኽ ይኹን። ስለዚ ሎማዓንቲ ትሰምዖ ቃል ብምሉእ ትኽእሊ ኢኺ። ናብ በረኽቲ ክትወፂ። ኣሜን። ስም እግዚኣብሔር ይባረኽ። መጽሓፍ ቅዱስ እንድሕር ሒዝና ኣብ ዘጸኣት ምዕራፍ 1 ክንርኢ ኢና ሎማዓንቲ። ናይ መጀመርያ ጥቕሲ እያ። ኢንከሬጅ ክገብረክን ይደሊ እየ። ምንቕቓሕ ክኾነልክን እዚ ቃል እዚ ሓቢርና ከነንብብ ኢና። ብስም የሱስ ካብ ፍቕዲ 15 ጀሚረ ከነብብ እየ። ዘጸኣት ምዕራፍ 1 ካብ ፍቕዲ 5 ሓቢርና ንርኣዮ። ከምዚ ይብል፣ ንጉስ ግብጺ ድማ ነተን መሕረስቲ እብራውያን፣ እታ ሓንቲ ሺፋራ ዝስማ፣ እታ ካልኣይታ ኸኣ ጹዓ ዝስማ፣ ተዛረበን። ነተን ኣንስቲ እብራውያን ክትሕርሰአን ከለኽን ኣብቲ ዝሓርሳሉ ረኣያ። ወዲ እንተኾይኑ ቅተልኦ፣ ጓል እንተኾይና ግና ብህይወት ትንበር። እተን መሕረስቲ ግና ንኣምላኽ ፈሪሄን ነቶም እተወለዱ ብህይወት ሓደግኦም እምበር፣ ከምቲ ንጉስ ግብጺ ዝበለን ኣይገበራን። ሽዑ እቲ ንጉስ ነተን መሕረስቲ ጸዊዑ፣ እቶም እተወለዱ ብህይወት እተሓድግኦምሲ ስለምንታይ ከምዚ ጌርክን በለን። እተን መሕረስቲ ኸኣ ንፈርዖን፣ እተን እብራውያን ከም ኣንስቲ ግብጻውያን ኣይኮናን፣ ንሳተን ሓያላት እየን እሞ፣ እታ መሕረሲት ከይመጸት ሓሪሰን ይጸናሓኣ በልኦ። ኣምላኽ ድማ ነተን መሕረስቲ ጽቡቕ ገበረለን። እቲ ህዝቢ በዝሐ፣ ኣዝዩ ኸኣ ዓበየ። ኣሜን። ኩልና እዚ መጽሓፍ እዚ ከም ዘንበብናዮ፣ ኣብቲ ግዜ እዚ ክንሪኦ ከለና፣ ምዕራፍ 1፣ ዘጸኣት ምዕራፍ 1 ክንሪኦ ከለና፣ ብዛዕባ ዮሴፍ ቅድሚኡ ዝነበረ ዘመናት፣ ብዛዕባ ዮሴፍ፣ ዮሴፍ ኣብ ግብፂ ምስ ነገሰ፣ ህዝቢ እስራኤል ጽቡቕ ዝኾነ ህይወት፣ ጽቡቕ ዝኾነ ናብራ እዮም ዝነብሩ ነይሮም። ዮሴፍ ምስ ሞተ ግን ካልእ ንጉስ ነጊሱ ነይሩ። ቃል እግዚኣብሔር ክነግረና ከሎ፣ ዮሴፍ ዘይፈልጥ ንጉስ ነጊሱ ይብለና። ንዮሴፍ ዘይፈልጥ። ስለዚ እቲ ህዝቢ ቃል ነይርዎ፣ ትንቢት ነይርዎ። እንታይ ክገብር? ኣብ ግብፂ ክጸንሕ፣ ኣብ ግብፂ ክበዝሕ፣ ኣብ ግብፂ ክዓቢ፣ ኣብ ግብፂ ክፈሪ እሞ፣ ደሓር ከ እግዚኣብሔር ኣምላኽ ካብ ግብፂ ናብ ከነኣን ከእትዎም ንኣብርሃም ኣብ ምዕራፍ 15 ዘፍጥረት ትንቢታዊ ቃል ሂብዎ ነይሩ። ስለዚ ዮሴፍ ክመውት ከሎ ናይ መወዳእታ ምኽሩ እንታይ ኢሉ? እግዚኣብሔር ክበጽሓኩም እዩ። ኣሜን። እስኪ ኣሜን፣ ሃሌሉያ። ከምዚ ትብል ትንቢት ነጊርዎም ነይሩ። እግዚኣብሔር ክበጽሓኩም፣ ኣነ እመውት ኣለኹ፣ እግዚኣብሔር ግን ክበጽሓኩም እዩ፣ ካብዚ ከውፅኣኩም እዩ፣ ናፍቲ ነቦታትኩም ዝነገሮም ዓዲ ኸዓ ከደይበኩም እዩ ኢሉ በዛ ቃል እዚ ኣሕዋቱ ተሰናቢትዎም። ሽዑ ምዕራፍ 50 ኢና ዝንሪኦ ኣብ ዘፍጥረት ምዕራፍ 50 ቁፅሪ 24። ምዕራፍ 1 ኸዓ እንታይ ይብለና? ካልእ ንጉስ መፂኡ፣ እሱ ኸዓ ዮሴፍ ዘይፈልጦ ነይሩ ብለና እሞ፣ ነቲ ህዝቢ ተረኣዮ እንዳዓበየ፣ ከምቲ ቃል ዝመፀሎም እንዳሰሰነ፣ እንታይ እንዳኾነ፣ እናፈረየ እናገዝአ ምስ መፀ፣ እቲ ንጉስ ስግኣት ሓዲርዎ። እቲ ስግኣቱ ኸዓ እንታይ እንተ ኢልና፣ እዚኣቶም ብጣዕሚ ዓብዪ ስለ ዘለዉ፣ ጸላእትና ሓጊዞም፣ ጸላእቲ ምስ ተስኡና ሓጊዞም ንዓና ክለዓሉና ስለ ዝኽእሉ ክነጽብቦም ኣለና ኢሉ፣ ክንጣበበሎም ኣለና እዩ ዝብል ተቓል። ክንጣበበሎም ኣለና ኢሉ ኣብ ቤት ንጉስ ምኽሪ መኺሩ፣ ነቲ ህዝቢ ክጠፍእ ከም ዘለዎ ምኽሪ ተማሂሩ። እሞ እቲ ምኽሪ ኸ እንታይ ንግበር ምስ በሉ፣ እሞ እቲ ምኽሪ ኸምዚ ኢና ክንገብር ኢሎም። ወዲ ዘበለ ኩሉ እንታይ ክግበር እዩ? ክቕተል እዩ። እታ ጓል ዝኾነት ከዓ ብህይወት ትንበር ኢሉ። ምኽንያቱም እቲ ዘርኢ ዘባዝሕ መን እዩ? ወዲ። ርኢኽና ኣለኹም? ናቶም ጽሊ እንታይ እንድሕር ኢልና፣ እቲ ዘርኢ ደው ክብል እዮም ደልዮም ዘለዉ። ስለዚ እቲ ዘርኢ ምእንቲ ደው ክብል ወዲ ዘበለ ድሕሪ ሕጂ ዝቕተል፣ ድሕሪ ሕጂ ተወሊዱ ገና ህፃን ከሎ ሓንቲ ነገር ከይፈለጠ ከሎ ሽዑ ይቀተል ዝብል ኣዋጅ ኣውፂኦም ማለት እዩ። እዚ ነገር እዚ እሞ ከመይ ጌርና ንግበሮ ምስ በሉ፣ ነተን እብራውያን ዘሕርሰአን ኣንስቲ ግብፃውያን፣ እተን መሕረስቲ፣ ነተን ንእብራውያን ዘሕርሳ ኣንስቲ ንዕአን ፀዊዕና እዚ ነገር እዚ ክንነግረን ኣለና በሉ። ሓደ ከይፈለጠ ልክዕ እታ ሰበይቲ ተፃዒራ ምስ ሓረሰት ኣብኡ ከሎ ይቀተል ዝብል ኣዋጅ ወፂኡ ማለት እዩ። ሕጂ እዘን መሕረስቲ ካብቲ ንጉስ ዝኣዋጅ ተቐቢለን ምስ ከዳ ጥበብ ተጠቒመን፣ ግን ዝገርም ዓይነት ህይወት እየን ገሊፀን። እንታይ እዩ ዝብለና እቲ ቃል ክንሪኦ ከለና፣ ከይደን ከምቲ ንጉስ ዝበሎ ኣይገበራን። ግናኸ ነቶም ዝተወለዱ ኣድሓንኦም ይብል። ሕጂ ዘርኢ ካብ ወዲ እዩ ዝመፅእ። ዘርኢ ከዓ ሰበይቲ ከዓ እንታይ ትገብሮ? ነቲ ዘርኢ ተባዝሖ። ሕጂ ደቂ ኣንስትዮ ነቲ ዘርኢ እንታይ ዝገብራ እየን? እስኪ ዘባዝሓ በላ። ደባዝሓ። እቲ ወዲ ተባዕታይ ዘርኢ ዝህብ፣ እታ ጓል ኣንስተይቲ ከዓ ነቲ ዘርኢ እያ ተብዝሖ ማለት እዩ። ርኢኽን ኣለኽን? ኣብ ደቂ ኣንስትዮ ዘሎ ነገር ክነግረክን፣ ኣምላኽ ብፍጥረት ንዓና ዝገበረልና ነገር። ሕጂ ናብታ ሰበይቲ እዩ እቲ ሽግር ዝመጽእ ዘሎ ማለት እዩ። ናብቶም ኣሰብኡት ኣይኮነን። ናብታ ዘርኢ ተባዝሕ እዩ ዝመጽእ ዘሎ። ክሳዕ ክንደየናይ ጸላኢ ከም ዝጥምተክን ክነግረክን ስለ ዝደሊ እየ። ከፈራርሓክን ዘይኮንኩ፣ ግናኸ ሰይርክን ክትወጻ ከም ትኽእላ ክነግረክን ስለ ዝደለኹ። ኣሜን። ሕጂ እቲ ጸገም ናብ መን እዩ ዝመጽእ ዘሎ ተኢልና፣ ናብታ ሰበይቲ። ነተን መሕረስቲ ጸዊዖም፣ እሶም ክገብርዎ ስለ ዘይክእሉ፣ ምስአን ርክብ ዘለወን እተን ደቂ ኣንስትዮ እየን። ደቂ ኣንስትዮ ንደቂ ኣንስትዮ ማለት እዩ። እሳተን ግን ንኣምላኽ ፈርሃ ስለ ዝነበራ፣ እቲ ንጉስ ዝበለን ኣይገበራን። ግናኸ ነቶም ዝተወለዱ ኣወዳት ብህይወት ሓደግኦም። ንምንታይ እቲ ንጉስ ነቲ ወዲ ቀቲልኩም ነታ ጓል ኣድሕንኣ ዝብል? እታ ጓል ምስ ዓበየት ምስ ግብፃዊ እንድሕር ተመርዕያ እንታይ ክውለድ? ግብፃዊ እዩ ክውለድ። እዚ ናይ ግብፂ ህዝቢ እዩ ክበዝሕ ማለት እዩ። እሳ ዘርኢ ተባዝሕ ስለ ዝኾነት ነቲ ግብፃዊ ክበዝሕ ክትገብሮ እያ ማለት እዩ ሰበይቲ። እቲ ሰብኣይ ከዓ ዘርኢ ዝህብ ስለ ዝኾነ እቲ ዘርኢ እንድሕር ደኣ እብራዊ ኮይኑ እቲ ዘርኢ እብራዊ ኮይኑ እዩ ዝተርፍ ማለት እዩ። ሽዑ እቲ ንጉስ ጸዊዕዎ፣ እንተረኣይዎ እቲ ህዝቢ እናበዝሐ፣ እንተረኣይዎ እቲ ህዝቢ እናሰሰነ። እቲ ህዝቢ ባይዘወይ እዚ ኩሉ ዝኸውን ዘሎ ቃል ስለ ዘለዎ እዩ። ቃል ኣለክን ዶ ኣሕዋተይ? ቃል ኣለክን ዶ? ኧረ ኣሜን ክሰምዕ። ቃል ኣለክን ዶ ኣሕዋተይ? ጸላኢ ዝበሎ ኣይከውንን እዩ። ሰብ ዝበሎ ኣይከውንን እዩ። ንስኻትክን እውን ዝበልክን ኣይከውንን እዩ። ኣምላኽ ዝበሎ እዩ ዝኸውን። ኣሜን። ትበዝሕ ኢኻ ተይሉካ ትበዝሕ። ክትሰፍሕ ኢኻ ተይሉካ ትሰፍሕ። ክትወፅእ ኢኻ ናብ በረኽቲ ተይሉካ ትወፅእ ናብ በረኽቲ። ስሙ ይባረኽ። እዘን መሕረስ ተፀዊዐን ምስ መፃ ንምንታይ ከምዚ ጌርክን ኢልዋ። ንምንታይ ከምዚ ጌርክን? ዝኣዘዝናክን ኣይገበርክን ምስ በላ ንሳተን ኢለን ከም ግብፂ ኣይኮናን። እተን ኣንስቲ እብራውያን ከም ምንታይ ኣይኮናን? ከም ግብፃውያን ኣይኮናን። እስኪ ኣነ ግብፃዊት ኣይኮንኩን በላ በጃ። ከም ናይ ዓለም ኣንስቲ ኣይኮናን። ኣታ ኣሜን ሃሌሉያ። ንሳተን ሓያላት እየን። ስም እግዚኣብሔር ይባረኽ። ንሳተን እንታይ እየን? ሓያላት እየን ኢለን። ሃሌሉያ። እዚ ይመስከር ኣብዚ ቶሮንቶ፣ ኣብዚ ቤተ ክርስቲያንኩም፣ ኣብዚ ማሕበርኩም እዛ ጓል ኣንስተይቲ እዚኣ ሓያል እያ ዝብል ይመስከር። ብሕማቕ ዘይኮነስ ብጽቡቕ። ኣሜን ሃሌሉያ። ስም እግዚኣብሔር ይባረኽ። ከም ግብፃውያን ኣይኮናን፣ እሰን እብራውያን ሓያላት እየን። እታ መሕረሲት ከይመፀት ከላ ቀዲመን ይጸንሓ፣ ሓሪሰን ይጸንሓኣ። እንታይ እዩ ማለት እዩ? ነቲ ጸላኢ ይቕድምኦ ማለት እዩ። እግዚኣብሔር ይመስገን። ኣታ ኣሜን ሃሌሉያ። ጸላእቲ ትቕድማ ይግበርክን። እስኪ ኣሜን ሃሌሉያ። ሪእና ኣለኽ ንሳተን ሓያላት እየን። ንምንታይ? ንጸላኢ ይቕድምኦ። ነቲ ሞት ዝኣወጀ እንታይ ይገብርኦ? ይቕድምኦ። ንሳተን ከም ግብፃውያን ኣይኮናን ኢለን። ሓያላት እየን። ንሕና ኣይንኽእለንን ኢና ኢለን። ክብሪ ንኣምላኽ። መን እየን እዚኣተን እንተኢልና እብራውያን። ኣሜን። ኣነ እሞ ንሳተን እንዳ እስራኤላውያን እንድየን ትብላ ትህሉ ኣብዚ ኣለኽን። ንስኻትክን ከዓ ንሕና ብክርስቶስ ናይ ምንታይ ኢና ኢሉ? ናይ ኣብርሃም እንታይ ኢና ኢሉ? ወረስቲ ኢና። ሪእኽና ኣለኽን? እብራውያን ኢና እዩ ዝብለና ዘሎ። ብክርስቶስ ሃሌሉያ። ምን እንታይ ኢና ኢልና? ወረስቲ ኢና። ሃሌሉያ። ናይ ኣብርሃም ወረስቲ ኢና። ምስቲ ዝወርስ ህዝቢ ዝተባሃለ ንሕና ከዓ እንታይ ኢና ኢሉ? ስሙ ይባረክ። ስለዚ እንታይ ኢኽን ማለት እዩ? ሓድሽ ኪዳን እንታይ ኢና ማለት እዩ? ስም እግዚኣብሔር ሓያላት ኢና ማለት እዩ። ስም እግዚኣብሔር ይባረክ። ሪእኽና ኣለኽን? ስለዚ ንስኺ ሓያል እንድሕር ደኣ ኾንኪ በረኽቲ ክትወርሲ ትኽእሊ ኢኺ። እዘን ደቂ ኣንስትዮ እዚአን ኣነ ብጣዕሚ ኣድኒቐየን። ኣብቲ ግዜ እሱ ሕማቕ ዝኾነ ግዜ ኣብ ዝነበረሉ ግዜ ዘለዋ ደቂ ኣንስትዮ እየን። ከምዚ ሕጂ ኣነ ንስኻትክንን ዘለናዮ ዘመን እተወለዱ ደቅና ክነጥቀና ዝደሊ ብዙሕ ሕማቕ ነገር ዘለዎ ዘመን ኢና ዘለና። ሪእኽና ኣለኽን? እንታይ ኮንና ክንግለጽ ኣለና? ሓያላት ኮይንና ክንግለጽ ኣለና። ተናጠቕቲ ኮይንና እንታይ ክንገብር ኣለና? ክንግለጽ ኣለና። ኣብዚ ዘመን እዚ ዝነበራ ደቂ ኣንስትዮ ብጣዕሚ እየን ዝገርማ። ብጣዕሚ። ፍቕዲ 12 ነንብብ፣ ከመይ ዓይነት ደቂ ኣንስትዮ ከም ዝነበራ። ኩልኽን እቲ ቃል ረኣይኦ እንድሕር ክኢልክን። ብመጠን እቲ ጸባበኦም ግን ይብል፣ ክንድኡ ሰሰኑ። ኣሜን። ክንድኡ ኸዓ ተዘርግሑ። ስም እግዚኣብሔር ይባረኽ። ተዘርግሑ እሞ ኢሉ ብደቂ እስራኤል ይጭነቁ ነበሩ። በዘን ደቂ ኣንስትዮ እዚኤን ኣብ ግዜ ጭንቂ ሰሰኑ ዝብል ቃል ኣሎ። ኣሜን። እዚ ምኽንያቱ መን እዩ እንድሕር ኢልና፣ እዘን ደቂ ኣንስትዮ እዚኤን፣ እዘን ሓያላት ኣብ ግዜ ኣጨናቂ ዝኾነ ግዜ እንታይ ገይሮም? ሰሰኑ። ኣሜን። ምኽንያት ይግበርክን እግዚኣብሔር። ኣታ ኣሜን፣ ሃሌሉያ። ነዚ ህዝቢ እስራኤል ምኽንያቱ መን እያ እንድሕር ኢልና፣ ንሳተን እየን። እንታይ ከዓ ገበሩ? ተዘርግሑ። ስም እግዚኣብሔር ይባረኽ። ተዘርግሑ። ብደቂ እስራኤል ምኽንያት ጸላእቶም እንታይ ኮኑ? ተጨነቁ። ናይዚ ሚስጥር እዚ ግን መን እየን እንድሕር ኢልና፣ ሓያላት ኣንስቲ። ኣሜን። ስም እግዚኣብሔር ይባረኽ። ኣብዚ ግዜ እዚ ሙሴ ተወሊዱ። ኣብዚ ግዜ እዚ ንእስራኤል ዘድሕን ሙሴ ዝተወለደሉ ግዜ እዩ። ርኢኽና ኣለና? ኣደ ሙሴ ንሙሴ ከመይ ገይራ ከም ዘዕበየቶ ርኢና ኣለና። እንታይ ኢኻ ኢላቶ? እብራዊ ኢኻ ኢላቶ። ኣብ ቤት ንጉስ ዓብዪ ክነሱ ግናኸ ርእሱ ኣይከሓደን። ብመን እዩ ድሕር ኢልና? በዛ ሓያል ዝኾነት ሰበይቲ። ፈርዖን ደቀን ምእንቲ ከይነጥቀን ይቕድምኦ ነይረን። እግዚኣብሔር ኣምላኽ ምቕዳም ይግበረልክን። ጸላእትኽን ትቕድማ ይግበርክን። ኣሜን። ርኢኽን፣ እዘን ደቂ ኣንስትዮ ሓያላት ዝተባህላ ስኢለን ኣይኮነን፣ ሽም ኣይኮነን። ትኽክለኛ ሓቀኛ ዝኾነ ህይወት እዩ። ህይወተን ኣብ ግዜ ጸበባ፣ ኣብ ግዜ ሕማቕ ግዜ ንሳተን ብጽቡቕ ተገሊጸን። ሽዑ እንታይ ኢለናን? ንሕና ኢለናን፣ ኢለንኦ ንዕ ማለት ኣይንኽእልን ኢና ኢሉ። ዕብራውያን ክንስዕር ኣይንኽእልን ኢና። እሰን ከምቲ ኤን ኣይኮናን። ናተን ህይወት እዚ እዩ። ኣሜን። ከምኡ ዶ ይመስከረልክን? ከምኡ ዶ ይመስከረልክን? እዚኣተን ኣብ በረኽቲ ዝወፃ ደቂ ኣንስትዮ እየን። ዝኸኣላ እየን። ኣብ ግዜ ጸበባ ንፈርዖን ዝሰዓረኦ እዚኣተን እየን። ንጸላእቲ እስራኤል ዝሰዓራ እዘን ኣዴታት እዚኣተን እየን። ስም እግዚኣብሔር ይባረኽ። ከመይ ገይረን ነቲ ህዝቢ ተናጢቐን? ካብዚ መን ወፂኡ ተልና? ሙሴ ወፂኡ። ኣብዚ ግዜ እዚ ተወሊዱ። ርኢኹም፣ ንሙሴ ዝቐትል እዩ ነይሩ ማለት እዩ እቲ መልእኽቲ። ግናኸ በታ ብርትዕቲ ዝኾነት ሰበይቲ፣ በታ ሓያል ዝተባሂሉ ተመስከረላ ሰበይቲ ሙሴ ተወሊዱ ማለት እዩ። ሓያላት ድየን ኣይኮናን? ኣመስኪረን እየን። ስም እግዚኣብሔር ይባረኽ። ከማኺ ደቂ ኣንስትዮ እየን። ከማይ ደቂ ኣንስትዮ እየን። ርኢኽና ኣለኻ? ግናኸ ነቲ ህዝቢ ኣውፅኤንኦ፣ ኣውፅኤንኦ፣ ክስስን ገይረንኦ፣ ክዝርጋሕ ገይረንኦ፣ ኣብታ ምድሪ ኣብ ኩላ ክዝርጋሕ። ብኦም ምኽንያት ከዓ ጸላእቶም ክጭነቁ ገይረንኦም። ንምንታይ እንድሕር ኢልና? ኣይተሰዓራን። በቲ ዝፈተወና ካብ ሰዓርቲ ኩሉ እንታይ ንገብር ኢና ኢሉ? ንበልጽ ኢና። ትኽእሊ ኢኺ ክብለኪ ከሎ ስኢሉ ኣይኮነን ትኽእሊ ኢኺ ዝብለኪ። ትኽእሉ ኢኹም ክብለና ከሎ ስኢሉ ኣይኮነን። ካብቶም ሰዓርቲ፣ ሰዓርቲ እዮም። ሰዓርቲ ስለ ዘይኮኑ ኣይኮኑን እኮ፣ ሰዓርቲ እዮም። ሓይሊ የብሎም፣ ሓይሊ ኣለዎ። ግና ኸ ኢሉ። ሃሌሉያ። በቲ ዝፈተወና ካብኡ እንታይ ንገብር ኢና? እስኪ ንበልጽ በላ። ንበልጽ። ስለዚ በረኽቲ ክትወፂ እስኪ ትኽእል ኢኺ በላ። ስም እግዚኣብሔር ይባረኽ። ሎማዓንቲ ካልእ ነገር ኣይብለክንን እየ። ትኽእላ ኢኽን። ኣሜን። ይረኣየኒ ኣሎ ምኽንያት ዘበለ ኩሉ ካብ ኣእምሮኽን ክኸይድ። ኣነ ከምዚ እንዴ ኣደ ቆልዑት እንዴ ትኽእል ኢኺ። ኣነ ቢዚ እንዴ ከምዚ እንዴ እሞ ኣነ ከምዚ ኩነታተይ ከምዚ እንዲ ይፈቕደለይ ትኽእል ኢኺ። ጥራሕ ኣብ ውሽጥኽን እንታይ ከም ዘሎ ፍለጣ። እንታይ ዘሎ ውሽጥኽን እሱ ጥራሕ እዩ እምበር ትኽእላ ኢኽን። ስም እግዚኣብሔር ይባረኽ። እታ ካልኣይቲ ንሪኣ ኣስቴር እያ። ኣስቴር ማለት ዘኽታም ቆልዓ እያ። ኣቦን ኣደን ዘይብላ፣ ምስ ኣቦን ኣደን ዘይዓበየት፣ ምስ ኣቦን ኣደን ዘይዓበየ ሰብ ድፍረት የብሉ፣ ነፃነት የብሉ። ኣቦኣን ኣዲኣን ዝሞትዋ እያ። ኣቦኦምን ኣዲኦምን ብህይወት ከለዉ ምስ ካልእ ሰብ ዝዓበየ ሰብ ኣይኮንኩን ዝብለክን ዘለኹ፣ ዝሞቶም ሰባት ኣብ ህይወቶም ዝስምዖም ስምዒት ከቢድ ስምዒት እዩ። ከምኡ እያ ዓብያ ንሳ። ምስ መን እያ ዓብያ? ምስ ኣኮኣ። መርዶካይ እንታይ እዩ ንዓኣ? ኣኮኣ። ኣኮኣ የዕብይዋ። እሱ ጥራሕ ኣይኮነን፣ እስራኤል ኣብ ዝተማረኽሉ ግዜ ስለ ዝኾነ ዝነበረት፣ ምርኮኛ እያ ነይራ። ኣብዚ ግዜ እዚ ግን ተመሪፃ። እግዚኣብሔር ኣምላኽ ብምኽንያት ገይሩ ኣብ ቤት ንጉስ ከም ትኣቱ ገይርዋ። ንግስቲ ኣስጢን ናብ ንጉስ ክትኣቱ ኣብያ። እምቢ ኢላ ሓዲጋቶ። እምቢ እንተልካ ከዓ እምቢ እዩ። እምቢ ኢላ ዝነበራ ክብራ እንታይ ገይራቶ? ደርብያቶ። ንሳ ስለ ዝደርበየት እቲ ዕፃ ናብ መን ወዲቑ? ናብ ኣስቴር ወዲቑ። ክሕፀረልክን ስለ ዝደለየ። ከመይ ኢላ ከም ዝኣተወት እቲ መፅሓፍ ትፈልጦ ኢኽን። ፅብቕቲ እያ ነይራ ብመልክዓ እሞ፣ ፅብቕቲ ዝኾነት ንንጉስ ትተሓረየሉ ምስ ተባሃለ፣ ካብተን ፅቡቓት ሓንቲ ኮይና ኣትያ። ግናኸ ሞገስ እግዚኣብሔር ኣብ ልዕሊኣ ነይሩ። እውጅ ኣለኹ፣ ሞገስ እግዚኣብሔር ኣብ ልዕሊኽን ይኹን። ካልእ ዋላ ሓንቲ ነገር ኣይድልየናን እዩ ንሕና። ናይ ሰማይ ሞገስ ጥራሕ ባና ይምፃእ። ህይወታ እዚ እዩ። ምርኮኛ እያ፣ ዘኽታም እያ ኢለኩም። ታሪኻ በቃ ትሕት ዝበለ እዩ። ትሕት ዝበለ። እግዚኣብሔር ኣምላኽ ግን ትሕት ዝበለ ልዕል ምባል ይኽእል እዩ። ኣሜን። ዝተነዓቐ ምኽባር ይኽእል እዩ። ስም እግዚኣብሔር ይባረኽ። ኣትያ ማለት እዩ። ምስ ኣተወት እግዚኣብሔር ክንደይ ፅቡቓት ኣትየን እየን፣ ክንደይ ምሁራት ኣትየን እየን፣ ክንደይ ተወዳደርቲ ኣብኡ ኣትየን እየን። ግናኸ ዝተመረፀት ኣስቴር እያ። ንምንታይ ተልና? ናይ ሰማይ ሞገስ። ውው፣ ክብሪ ንኣምላኽ ይኹን። ኣብኡ ምስ ኣተወት ምስ ነገሰት መርዶክያይ ኣብ ኣፍ ደገ እዩ ኮፍ ዝብል ነይሩ። ንሳ ግን ኣብቲ ውሽጢ እያ ነይራ። እግዚኣብሔር ኣምላኽ ንዓኣ እዩ እቲ ቦታ ሂብዋ። እግዚኣብሔር ዝሃበክን ዕድል ኣይትንፀግኦ። እግዚኣብሔር ዝሃበክን ዕድመ ኣይትንፀግኦ። እግዚኣብሔር ዝሃበክን ሓዳር ኣይትንፀግኦ። እግዚኣብሔር ዝሃበክን ነገር ኩሉ ኣኽብርኦ። ኣሜን። ኣብኡ ምስ ኣተወት መርዶክያይ መልእኽቲ ልኢኹላ። ኣብቲ ዘመን እሱ ኸዓ ክፉእ ዝኾነ ሃማ ዝተባህለ ዘርኢ እስራኤል ብምሉእ ከጥፍእ ዝተንስአ ሓደ ጸላኢ ነይሩ። ኣማልቃዊ ዘርኢ እዩ ነይሩ። ንመርዶክያይ ክሪኦ ከሎ ብዙሓት ይሰግድሉ። እቲ ንጉስ ኣብቲ ከተማ ኣኽቢርዎ ነይሩ። እቲ ንጉስ 127 ዓዲ ዝገዝእ ዓብዪ ንጉስ እዩ ነይሩ። ግብሪ ዝበልዕ ካብ ብዙሕ ዓድታት እዩ ነይሩ። ብብዙሕ ሸነኽ ዝኸበረ እዩ ነይሩ። ናይ ፋርስ ንጉስ ማለት እዩ። ዝገርመኩም ንሃማ ትሕቲ እዩ ነይሩ። ብጣዕሚ ከዓ እንታይ ገይርዎ? ኣኽቢርዎ ነይሩ። ብዙሓት ሰባት ይሰግድሉ እዮም ነይሮም። ሓደ ሰብ ግን ኣይሰግደልካን ኢልዎ። መን እዩ ዝተልና? መርዶካይ። ንመን ዝፈልጥ? ኣምላኹ ዝፈልጥ፣ ኣምላኹ ዘኸብር፣ ክብሪ ዝግብኦ ንመን ምዃኑ ዝፈልጥ። ዘስግድ ብዙሕ ነገር ክመፀክን ይኽእል እዩ። ኣትን መናእሰያት ኣይተስገዳሉ። ንሱ ንውርደት እዩ ዝገብረካ። ኣይሰግድን ኢሉ ግን ከ ቦታ ኣይነበሮን። ኣብ ኣፍ ደገ እዩ ኮፍ ዝብል ነይሩ። ሽዑ ብጣዕሚ ስለ ዝተቆጥዐ ሃማ ብሰንኪ መርዶካይ ኩሉ ህዝቢ ክጠፍእ ኣለዎ ኢሉ ኣዋጅ ኣውፅኡ። እግዚኣብሔር ኣምላኽ ግን ኣቐዲሙ ንኣስቴር ኣብ ቤት ንጉስ ኣእትይዋ ነይሩ። ንሳ ነጊሳ ኣላ። መርዶካይ ደብዳቤ ጽሒፉ ማለት እዩ። ኣብ 127 ዓመት ዓዲ ዝተበተኑ ኣይሁድ ብምሉኦም ክጠፍኡ ኣለዎም ኢሉ ደብዳቤ ጽሒፉ ሰዲዱ ማለት እዩ። መን እዩ ዝገብር ዘሎ? ሃማ። እዚ ኣዋጅ እዚ ከም ተኣወጀ መርዶካይ ምስ ፈለጠ እንታይ ገይሩ? ሓመድ ነስኒሱ፣ ክዳኑ ማቕ ለቢሱ እንታይ ገይሩ ብለና? ኣብ ሓመድ ኣብ ምድሪ ክንከባለል ጀሚሩ ብጾምን ጸሎትን። ሽዑ መልእኽቲ መን ሰሚዓ? ኣስቴር ሰሚዓ። ከምዚ ዝብል ኣዋጅ ወፂኡ ኣሎ ምስ ተባሃለ ቀልጢፍኩም ንመርዶካይ ንገርዎ ክዳኑ ይቐይር ኢላ። ክዳንካ ቀይር ኢላ ክዳን ሰዲዳትሉ። ኣነ ናይ ክዳን ሽግር ኣይኮነን ዘለኒ ኢልዋ። ናተይ ሽግር ህዝቢ ክጠፍእ እዩ። ኩልና ክንጠፍእ ኢና። እስኺ ቤት ንጉስ ኣለኺ። እዚ ዕድል እዚ ናትኪ እዩ። እዚ ግዜ እዚ ናትኪ እዩ። ተጠቐምሉ ምስ በላ ኣይክእልን እየ ኢላ። እስኪ ትኽእሊ ኢኺ በላ ኣብ ጥቓኽን ዘላ። ዋው፣ ከምዚ ዓይነት ዕድል ተባሂብዋ ኣይክእልን እየ ኢላ። ኣይክእልን እየ እንድሕር ኢልክን ኣይትኽእላን ኢኽን። እኽእል እየ ተልክን ከዓ ትኽእላ ኢኻ። ናብ በረኽቲ ክትወፃ እዚ ኣይትረስዓ። ናይ ቶሮንቶ ኣሕዋት፣ እዚ ኣይትረስዓ። ናብ በረኽቲ ክትወፃ ትኽእላ ኢኽን። ጓል ኣንስቲ ከዓ ይኽእል እየ እንተ ኢላ ትኽእል እያ። ደኺመ ይትፈልጥ፣ ገለ ይትፈልጥ። ገዛ ክተፅርያ ተደሊኽን ከመይ ጌርክን ኢኽን ተፅርያ? እንታይ ደሊኽን ኢኽን ግን? ጋሻ ክትቅበላ ተደሊኽን ከመይ ጌርክን ኢኽን ገዛኽን ተዕርዮ? እንተ ደሊኽን ኢኽን። ርኢኻ? እንተ ደሊና ኩሉ ነገር ክንገብር ንኽእል ኢና። ውሽጥና እንተ ዘይደሊና ኸ ከማና መሸገር የለን። ንዘይኣመናሉ ነገር ኣይከውንን እዩ። ፈጺሙ ይከውንን እዩ። ሕጂ ኣነ ወዲ ተባዕታይ ክመጽእ ይኮነ ሰብ ከክንዞ ከማኻትክን እየ። ከማኻትክን ዓይነት ባህሪ ዘለኒ እየ ማለት እዩ። ርኢኽና ኣለኽን ንዝኣመናሉ ነገር ክንገብሮ ንኽእል ኢና። ስለዚ ኣይክእልን እየ ኢላ። ኣይክእልን እየ ኢላቶ። ኣነ ንጉስ ኣይጸውዓንን ኢላቶ። ንጉስ ዝጸውዖ ሰብ ምስ ኣተወ ወርቂ ዝዝርግሓሉ። ኣብዘን 30 መዓልትታት ኣይተጸዋዕኩን ኣነ። ኣይጸውዓንን። ክኣቱ ይክእልን እየ፣ ክገብር ኩሉ ኣይክእልን፣ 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 ኣይክእልን እዩ። እምበኣርሲ ኢልዋ እሱ ኸዓ እግዚኣብሔር ኣይተጸሓፈን እግዚኣብሔር ዝብል። ኣብ መጽሓፍ ኣስቴር እግዚኣብሔር ዝብል ቃል ኣይትረኽባን ኢኽን። ካብ መጀመርያ ክሳብ መወዳእታ ብቃል ብምሉኡ እንታይ ኢልዋ? ካብ ካልእ ምድሓን ንኣይሁድ ክኸውን እዩ። ሃሌሉያ። እውጅ ኣለኹ ምድሓን ክኸውን እዩ። ኣሜን። እስኪ ኣሜን። ምድሓን ክኾነልኩም እዩ። ምድሓን ክኸውን ኢልዋ። ግና ኸ ኢልዋ እስኽን ቤት ኣቦኽን ክትጠፍኡ ኢኹም ማለት እንታይ እዩ? ኣይሁዳዊት ኢኺ እዩ ድብላ ዘሎ። እዚ ዕድል እዚ ንዓኺ ሂብኩሎ ተዘይተጠቒምኩምሉ እግዚኣብሔር ካብ ካልእ ክገብር እዩ። ግን ንስኽን ቤት ኣቦኽን ከ ክትጠፍኡ ኢኹም። ምናልባት እግዚኣብሔር ነዚ ግዜ እዚ ይኸውን ኣብ ቤቱ ዘንበረኪ፣ ኣብዚ ቤት እዚ ዘእተወኪ፣ ኣብዚ ንግስና እዚ ዘእተወኪ ምስ በላ ሽዑ ነቒሓ ማለት እዩ። እንታይ ኢላ? ርኢኽን ከም ንኽእል እየ ክነግረክን ደልየ። እንታይ ኢላ? እሞ ኣነስ ኢላ ናብቲ ንጉስ ክኣቱ እየ፣ እንተ ጠፋእኹ ኸዓ እጠፍእ እየ። መጀመርያ ሞት እያ ፈሪሓ ነይራ። ሕጂ ምስ በረሃላ ኸዓ ዋላ ነቲ ሞት እኳ ይፈርሐቶ። ርኢኽን ኣላ? ከም ትኽእላ እየ ክነግረክን ደልየ። ጓል ኣንስተይቲ እንድሕር ወሲና ትኽእል እያ። እስኻትኩም ከዓ ኢላ ሰለስተ መዓልቲ ጾምን ጸሎትን ግበሩ። ኣነ ኸዓ ብጾምን ጸሎትን መዘን መገልገልተይ ኮይነ ክገብር እየ። ኣብታ ሳልሰይቲ መዓልቲ ኸዓ ናብቲ ንጉስ ክኣቱ እየ። እንተ ጠፋእኹ ኸዓ ክጠፍእ እየ ኢላ። በረኽቲ መሓዝ ማለት እዚ እዩ። ርኢኽን ከመይ ጌራ በረኽቲ ከም ዝሓዝ ካብ ታሕቲ ናብ ላዕሊ እያ ወፅያ። እንታይ ኢላ መጀመርያ? ኣይክእልን እየ፣ ኣይክእልን እየ፣ ኣይክእልን እየ፣ ኣይክእልን እናበልክን እቲ ዝተዋሃበክን ጸጋ ንባዕሉ ትድርብዮ ኢኽን። ኣብ ውሽጥኽን ብዙሕ ዓበይቲ ነገር ኣሎ። ኣይኽእልን ብምባል ዝቐበርክንኦ። ኖ፣ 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 ኣነ ደኣ ከምዚ እንዴ ብምባል፣ ናትክን ምኽንያት ከምዚ እንድዩ፣ ደቀይ ከምዚ እንድዮም፣ ሰብኣየይ ከምዚ እንድዩ፣ እንትነይ ከምዚ እንድዩ እንዳበልና ንድርብዮ ብዙሕ ነገር እዩ ዘሎ። ዘይከኣል ነገር የለን። ብሓቂ ናይ ጎይታ ዲኽን? ክሓተክን እስኪ፣ ናይ ጎይታ ዲኽን? ዲኽን? ርግጸኛታት ኢኽን ናይ ጎይታ? እሞ ናይ ጎይታ እንድሕር ኮንክን ትኽእላ ኢኽን። ትኽእላ ኢኽን። ይኸው ኣነ ኣደ ቆልዑት እየ ዘገልግል። ኣብ ኩሉ ቦታ ኸይድ ኣደ ቆልዑት እየ ኣነ፣ ከማኻትኩም ቆልዑት ኣዕብየ እየ። ንምንታይ እንድሕር ኢልክናኒ፣ እቲ ዝኽእል ምሳይ ስለ ዘሎ እዩ። እቲ ዝኽእል ምሳኻትክን እንድሕር ኣሎ ኮይኑ፣ ትኽእላ ኢኽን። ርኢኽን? ሪስክ ወሲዳ ማለት እዩ። ክጠፍእ እየ ኢላ ሪስክ ወሲዳ፣ ግና ኸ በረኽቲ እያ ረጊጻ። ክእል እየ እንድሕር ኢልክን፣ በረኽቲ ቦታታት ኢኽን ትረግጻ። ሓያል ድያ ኣይኮነትን? ርኢኽን? ምስ በርሃላ ወፅያ። ሎማዓንቲ ምስ በርሃልክን ብዙሕ ነገር ትቕይራ ደቂ ኣንስትዮ ኣለኽን። ኣሜን። ከድክን ኣብ ገዛኽን ትቕይርኦ ብዙሕ ነገራት ኣሎ። ኣብ ህይወትክን ትቕይርኦ ብዙሕ ነገር ኣሎ ማለት እዩ። እታ ሳልሰይቲ ንርኣያ። ሳልሰይቲ ዲቦራ እያ። ልክዕ ከም ኣስቴር ዲቦራ ዝነበረትሉ ዘመን ክፉእ ዘመን እዩ። ሕጂ ኣነ ኣብቲ ሕማቕ ዝነበረ ዘመን ዝነበራ ደቂ ኣንስትዮ እየ ዝርእየክን ዘለኹ። ሕጂ እውን ከምኡ ዓይነት ዘመን ስለ ዝኾነ ማለት እዩ። እቲ ዘመን ሲ ኢሉ ሕማቕ እዩ እሞ፣ እቲ ግዜ ሕማቕ እዩ እሞ፣ ግዜኹም እንታይ ግበሩ ኢሉ? ዓድጉ። እንታይ ማለት እዩ? ኣብቲ ሕማቕ ጽቡቕ ኮንኩም እንታይ ግበሩ? ተገለጹ ማለት እዩ። ስም እግዚኣብሔር ይባረክ። ነቲ ሕማቕ ዝኾነ ነገር ክንቅይሮ ኣይንኽእልን ኢና። እዚ ዘመን እዚ ትንቢት ስለ ዝኾነ እናኸፍአ ዝኸደሉ እምበር፣ እናጸበቐ ዝኸደሉ ግዜ የለን። ንሕና ግን ብክርስቶስ ዘለና ግን፣ ኣብቲ ሕማቕ እንታይ ኮንና ክንግለጽ ንኽእል ኢና? ጽቡቕ። ኣብቲ ጸልማት እንታይ ኮንና ክንግለጽ ንኽእል ኢና? ብርሃን። ሃዋርያ ጳውሎስ ንኤፌሶን ሰባት ክነግሮም ከሎ፣ "ግዜኹም ዓድጉ" ኢሉ። ናትኪ ግዜ ክትዕድጊ። እቲ መዓልቲ ይኸይድ እዩ ዘሎ። ሕጂ ኣነ ኣብዛ መድረኽ ኣለኹ። ድሕሪ ቁሩብ ደቂቓ ግን እታ ግዜ ከይዳ ኣላ ማለት እዩ። ናይ ጽባሕ ዕድል እየ ክጥቀመላ ዘለኒ። ቃል እግዚኣብሔር ከካፍለክን ማለት እዩ። እቲ ግዜ ከምኡ እዩ፣ እናኸፍአ ዝኸይድ እዩ ዘሎ። ጎይታ ከምኡ ኢሉ። ኣብ መወዳእታ ግዜ እንዳኸፍአ ክኸይድ እዩ ኢሉ። ደስ ዝብለኒ ቃል ኣሎ። ዳዊት ኣብ ዘመኑ ኩሉ ሓሳብ እግዚኣብሔር ኣገልገለ። እቲ ዘመን ናቱ እዩ፣ እቲ ሓሳብ ግን ናቱ ኣይኮነን። ተጠቒመሉ ዶ ኣይተጠቐመሉ? ተጠቒመሉ ግዜ እዩ። The same thing ዲቦራ ዝነበረቶ ዘመን ሕማቕ ዘመን እዩ። ከነኣናውያን ንእስራኤል ዝገዝእሉ ንኽንደይ ዓመት? ን20 ዓመት ደጨነቕዎም ግዜ። መሳፍንቲ ምዕራፍ 4 ከይድክን ረኣያ። ኣብዚ ግዜ እዚ ናይ ሰራዊት ሓለቓ ሲሳራ ዝተባህለ ሰብኣይ ነይሩ። 900 ናይ ብረት ወይ ከዓ ናይ ሓፂን ሰረገላ ዝነበሮ፣ ንእስራኤል ህዝቢ ዝቐጥቀጠ፣ ዘጨነቐ፣ 20 ዓመት ሙሉእ ዝገዝአ። ድሕሪ 20 ዓመት እዮም ኣእውዮም። ልዕሊ ዓቕሚ ስለ ዝነበረ እቲ ዘጨንቖም ዝነበረ። ኣብዚ ግዜ ንሱ ዲቦራ ዝተባህለት ሰበይቲ ኣብ በረኽቲ ቦታ ወፅያ ንህዝባ ትፈርድ ነይራ። ሓንቲ ሰበይቲ። ከመይ ዓይነት ሰብ እያ እዚኣ? እስኪ ጥቓ ከም ዘላ ሕጂ እውን በረኽቲ ክትወፂ ትኽእሊ ኢኺ በላ። ዋው! ርኢኽን? ምስቲ ግዜ ተሰማምዐት፣ ምስቲ ኩነታት ኣይተሰማምዐት፣ ምስቲ ዘሎ ሽግር ኣይተሰማምዐትን፣ ኣይተመሳሰለትን። እንታይ ትገብር ነይራ? ነቲ ህዝቢ ናይ እግዚኣብሔር ቃል ትምህሮ ነይራ፣ ፍርዲ ትገብር ነይራ። መን? ሰበይቲ። ኣብ ብሉይ ኪዳን ዘመን እዩ እዚ። ንሕና ኣብ ሓድሽ ኪዳን ዘመን ዘለና ኢና። ከመይ ዝጠሓሰት ሰበይቲ እያ ንሳ። ኣብ ብሉይ ኪዳን ደቂ ኣንስትዮ ቦታ ኣይነበረንን፣ ግን ርድኢት ናታ ንበይኑ እዩ ነይሩ። ውፅእ ኢላ በራኽቲ። ሃሌሉያ! ጎይታ የውፅኣክን። ኣሜን። እንታይ ይብለና? ኣብ በረኽቲ ነበረት ይብለና። ኣብ በረኽቲ ኮይና ትፈርድ ነይራ። እዚ ህዝቢ ኸዓ ይብል ናብ በረኽቲ ናብኣ ደየበ ይብል። ዋው! ብስም የሱስ ዝረገጽክንኦ በረኽቲ ካልኦት እውን ተውፅኣሉ መንገዲ ማለት እዩ እኮ። ህዝቢ ናብኣ ኸይድ ነይሩ። ዝወፀ የውፅእ። እንተወፂኸን ትሕቲኽን ዘለዉ ከዓ ተውፅኦም ኢኻ። እንተዘይወፂኽን ግን ንዓኽን እዮም ዝመስሉ። እሳ ዝረገፀቶ በረኽቲ ቦታ ስለ ዝኾነ ንሓደ ባርቕ ዝተባሃለ ፀዊዓቶ። እግዚኣብሔር ኣምላኽ ንዓኻ ቃል ዶ ይሃበካን እዩ ኢላ። ተረኢኽን እዛ ሰ ከመይ ከም ዘትስእ ዲቦራ ደስ ዝብል ዝተዛረበቶ ቃል ኣሎ። ኣነ ዲቦራ ካይተንሳእኹ፣ እዚኣ ናይ ኮንፈረንስ ክንጠቕስ እያ። ኣደ ኮይነ ከዓ ካይተንሳእኹ ሓለቕቶ ተሰኣኑ ተሰኣኑ ኢላ። መጀመርያ ምትሳእ እዩ ተራእይዋ፣ ካልኣይ ከዓ ኣደ ምዃን እዩ ተራእይዋ። ኣደ መን? ኣደ ወለዶ ምዃን እዩ ተራእይዋ። ኣታ ኣሜን ሃሌሉያ። ኣነ ኸይተንሳእኹ ኢላ። ከምዚ ኢልክን ትንበያ ደቂ ኣንስትዮ ኣለኽን ዶ? እዚ እኮ ትንቢት እዩ። ኣነ ኸይተንሳእኹ ኢላ። ወይስ ኣደ ቶም ኣብ ገዛኽን ዘለዉ ቆልዑ ጥራሕ ክትኮና ኢኽን ትደልያ? እዚኣ ኣደ ወለዶ እያ። ኣነ ርእይቶኣ እዩ። መን ካብዚ መን ክዓግታ ክእል? ሓደ ክዓግታ ዝኽእል እየ። ኣነ ዲቦራ ኸይተሳእኹ ኢላ። ኣደ ኸዓ ኮይነ ከይተሳእኹ ኢላ። ንባረቕ ፀዊዓ እግዚኣብሔር ኣምላኽ ሲሳራ ኣሕሊፉ ክህበካ እዩ ኢላቶ። ኣይነገረካን ዶ? ቃል ኣለካ እኮ፣ ንስኻ ተዋግኣይ ኢኻ። ነዚ ህዝቢ ዝቐስቅሶ ኣተንስኣዮ፣ ናብ ውግእ ከዓ ውፃእ። እግዚኣብሔር ኣምላኽ ንሲሳራ ኣሕሊፉ ክህበካ እዩ ኢላቶ። ንስኺ ምሳይ እንድሕር ዘይወፂኺ ኣነ ኣይወፅእን እየ ኢልዋ። ኣነ ክወፅእ እየ ምሳኻ ግን ኢላቶ። ንዓኻ ክብሪ ይኮነልካን እዩ። እግዚኣብሔር ኣምላኽ ሎም መዓንቲ ንሲሳራ ኣብ ኢድ ሰበይቲ ኣሕሊፉ ህብ ኢላቶ። ወዲ ስለ ዝኾነ መራሒ ጥሩምባ ክነፍሕ ዝግብኦ ወዲ ስለ ዝኾነ ውግእ ክእውጅ ዝግብኦ ወዲ ስለ ዝኾነ ብሉይ ኪዳን እዩ ዝብለክን ዘሎ። ሽዑ ከምኡ ምስ ገበረ ብዙሓት ሽሕ ሰራዊት ተኸቲሎሞ ሲሳራ ከዓ ድምፂ ምስ ሰምዐ ናብ ውግእ መፂኡ ማለት እዩ። ትንቢት ከም ዝተነገረ ስልዩ ኣይፈለጠን። ሽዑ ኸ ምስዓር ተጀሚሩ ማለት እዩ። ሲሳራ ሃዲሙ ናብ እንዳ ኢያኤል ገዛ ኣትዩ ማለት እዩ። ካልእ ከዓ በረኽቲ ዝረገፀት ሰበይቲ ኸውላ ኢየሱስ ክርስቶስን በረኽቲ ርገፃ። ኣታ ኣሜን ሃሌሉያ። ኣብ ገዛ ውሽጢ ኮይና ውግእ ዝተለማመደት ሰበይቲ። ዋው! ዲቦራ ኣብ መድረኽ እያ ትፍለጥ። እዚኣ ኸ ኣብ ገዛ ኮይና ግን ኣብ በረኽቲ እያ። ኣብ በረኽቲ እንድሕር ኮይንክን ጸላእቲ እግዚኣብሔር ኣሕሊፉ እዩ ድበክን። ድረገጽክንኦ እሱ እዩ ሰዓርቲ ዝገብረክን። ዘለኽንኦ ቦታ እዩ። በቃ ወሳኒ ነገር ኣብ ህይወትና ኩሉ ግዜ ዘለናዮ ደው ዝበልናዮ ቦታና እዩ። ዋው! ኣብ ገዛኣ ኮይና ተዋግኣይት ሰበይቲ ኣብ መድረኽ ኣይትረኣይን እያ። ምናልባት ኣደ ቆልዑ ኣይተፃሓፈን፣ ኣደ ቆልዑ ድኾን ትኸውን ቢዚ ሰበይቲ እያ። ግናኸ ጸላኢ ምስ መፀ ኣለልያቶ እያ። እንዳጎየ ክመፅእ ከሎ ኣብ ገዛ ኣትያቶ። ሰበይቲ ከዓ ጥበበኛ እያ። እዚ ጥበብ ንደቂ ኣንስትዮ ጊፍት እዩ። እንታይ ክትገብሪ ከም ትደሊ ብልሓት ኣብ ውሽጥኽን ኣሎ። ርኢኽንኦ ንዳዊት ከመይ ገይራ ኣቢጋኤል ከም ዘህደመቶ፣ ካብ ውግእ ከመይ ገይራ ከም ዘህደመቶ። ሰብኣያ ናባል ሰነፍ ስለ ዝነበረ ዳዊት ምግቢ ምስ ሓተተ ከሊእዎ። ዳዊት ነዚ ገዛ እዚ ከጥፍኦ ኢሉ ምስ ተስአ ኢያኤል እያ እንዳጎየት ብጥበባ ማለት እዩ። ጥበብ ዝሃባ እስኻ ኢላቶ። ጽባሕ ኣብ ዝፋን እስራኤል ትቕመጥ ኢኻ ኢላቶ። ርኢኹም? ዳዊት ዘለዎ ዘይኮነ ዝኾነ ነገር ኣርያቶ። ኣርሒቓ ትርኢ ሰበይቲ እያ። ካብኡ ተሲኣ ዳዊት ኣብ ዙፋን ከም እስራኤል ከም ዝቕመጥን ክርስቶስ ከዓ ካብ ዘርኢ ዳዊት ከም ዝመፅእን ነጊራቶ። ኣብ ደም ኣይትእተው ኢላቶ። እንታይ ኣርያ እንድሕር ኢልና ኣርሒቓ ኣጠሚታ። ደቂ ኣንስትዮ ጥበብ ኣብ ውሽጥኽን ኣሎ። ኣታ ኣሜን ሃሌሉያ። ርኢኽና ኣለኽን? ስለዚ እዛ ሰብ እዚኣ ጥበብ ነይርዋ። ማይ ሃብኒ ምስ በላ ጸባ ኣስትያ ቀቲላቶ። ጸባ ኣስትያቶ፣ ኣደቂሳቶ። እምበኣር ኣብ ኣፍ ደገ ኮንካ ሓልው ኢልዋ። ልክዕ ድቃስ ምስ ወሰዶ ጸላእያ ተበቂላቶ ማለት እዩ። ድገርም ነገር 20 ዓመት ሙሉእ እንታይ ነይሩ ብለና? ውግእ ነይሩ። 20 ዓመት ሙሉእ ህውከት ነይሩ። ምዕራፍ 4 መሳፍንት ቁፅሪ 31 ከይድክን እንታይ ይኾን? ን40 ዓመት ዕረፍቲ ኾነ ይብለና። እታ ሃገር ዓረፈት። ዋ፣ መዕረፍቲ ይግበርክን። ብመን እየ እንተኢልና እዘን በረኽቲ ዝረገፃልና ስም እግዚኣብሔር ይባረኽ። ዲቦራን ኢያኤልን በረኽቲ ዝረገፃ ስለ ዝኾና ዕረፍቲ ኮይኑ። ደቂ ኣንስትዮ ክትስኣ ከለዋ፣ ደቂ ኣንስትዮ በረኽቲ ክረግፃ ከለዋ፣ ደቂ ኣንስትዮ ጸለይቲ ክኾና ከለዋ፣ ደቂ ኣንስትዮ መንፈሳዊ ነገር ክምልኣ ከለዋ፣ ኩሉ ግዜ ኣብ ማሕበር ኣምላኽ ዕረፍቲ እዩ ዝኸውን። ኣብ ገዛ ውሽጢ እንታይ እዩ ዝኸውን? ዕረፍቲ እዩ ዝኸውን። ንእግረ መንገዲ ክነግረክን ደቂ ኣንስትዮ ኩሉ ቦታ ስፍራኽን እዩ። ናትክን ስፍራ ዘይኮነ ቦታ የለን። ናብ መራሕቲ ተኸድክን ኣንስቶም ኢኽን ገሊኽን ኣብኡ እውን ኣለኽን ኢኽን፣ ግደ ኣለክን ኣብኡ እውን። ኣብ ገዛ ተመጻኽን ኣደታት ኢኽን። ኣይኮነን ድዩ? ኣብዛ ከተማ፣ ኣብዛ ጎረባብቲ ገለ፣ ኣብ ኩሉ ቦታ ክትኣትዋ ትኽእል ኢኻ። እስኪ ኣይናይ ወዲ ተባዕታይ እዩ ቡን ክሰቲ ኢሉ እንዳ ሰብ ገዛ ዝኸይድ? ኣይናይ ጎረቤት ቡን ተጸዊዑ ዝኸይድ ወዲ ሰሚዕኽን ትፈልጣ? የለን። ንዓይ ንዓኻትክን እግዚኣብሔር እንታይ ገይርዎ? ቦታና ወንጌል ክትሰርሓሉ ትኽእላ ኢኽን። ሰብ ናብ ጎይታ ክተምጻእ ተደሊኽን ትኽእላ ኢኽን። ምክንያቱ ኩሉ ቦታና፣ ኩሉ ክንኣትወሉ ንኽእል ኢና። ጥበብ ኣለና፣ ክንኣቱ ንኽእል ኢና። ንሓንቲ መሓዛና ጌርና ክነምጻእ ንኽእል ኢና። ኣብ ኩሉ ስፍራ ስፍራ ግና በረኽቲ ርገጻ። ኣሜን። ናይ መወዳእታ ኣብ ማርቆስ ወንጌል ምዕራፍ 16 ተሪእና ደቂ ኣንስትዮ በረኽቲ ዝረገጻ ደቂ ኣንስትዮ እየ ዘርእየከን ዘለኹ። እተን ደቂ ኣንስትዮ ብጣዕሚ ንኣምላኽ ቀረባ ዝነበራ፣ ብሕልፊ፣ ሰበይቲ ንየሱስ እንድሕር ኣፍቂራ ካልእ ነገር ኣይትደሊና። ኣሜን። ብፍቕሪ ክርስቶስ ልብኽን ይወረስ። እዘን ደቂ ኣንስትዮ እዚኣተን በዓል ማርያም ልበን ብየሱስ ዝተወሰደ እዩ ነይሩ። ርኢኽንኣ ዶ ማርያም? ከመይ ገይራ እያ ኣብ ማእከል ህዝቢ ኣብ ዘይተፈቐደላ ቦታ ኩሉ ኣትያ ጨና ብእግሩ ሰይራ ኣፍሲሳ እግሩ ብጮግራ ገይራ፣ እንታይ እንዳገበር እንዳደረዘት ንብዓታ እንታይ እንተኢልና ዝነበራ ልቢ እዩ ንጎይታ። ቀረባ እያ ነይራ ንየሱስ። የሱስ ምስ ሞተ ኸ እንታይ ገይራ? ደቂ ኣንስትዮ ኣኪባ ብለይቲ ናብ መቓብር ከይዳ። ሽቶ ክለኪላ እያ ከይዳ። ደቂ ኣንስትዮ ኣኪባ። እንታይ ኢልና ልበን ተወሪሱ። ኣብቲ ግዜ ንሱ ደቂ ተባዕትዮ ኣብ ገዛ እዮም ነይሮም። ንመን ፈሪሖም? ንሮማውያን ፈሪሖም፣ ንፈሪሳውያን ፈሪሖም። ኢየሱስ ምስ ተሰቐለ ኩሉ እዩ ሃዲሙ። ጴጥሮስ ሽዑ እዩ ንኢየሱስ ዝኸሓዶ። ትፈልጣ ኢኻ እንተ ቃል። ኣነ ምሳኻ ክመውት እየ ዝበለ እዩ ጴጥሮስ። ግን፣ እቲ ዝነበረ ጸገም ኣብቲ ግዜ ንሱ ኣኽሒድዎ እዩ ንኢየሱስ። ምክንያቱም ጸጋ ኣይነበረ፣ መንፈስ ኣይነበረ። እቲ መንፈስ ኢየሱስ ስለ ዘይከበረ ኣይወረደን ነይሩ ገና። እቲ ኩሉ ዘኽእል ጸጋ የለን። ብስጋ ኸዓ ኣይትኽእልን ኢኻ። ክሒድዎ ንየሱስ። ክሳዕ ክንደየናይ ክፉእ ከም ዝነበረ ክነግረክን ስለ ዝደሊ እየ። ዘኽሕድ እዩ ነይሩ። ሕማቕ ግዜ እዩ ነይሩ። ኩሎም ሃዲሞም ገገዝኦም ኣትዮም። ኣብታ መበል ሳልሰይቲ መዓልቲ ንግሆ እዘን ደቂ ኣንስትዮ እዚአን ተማኺር፣ እዋይ፣ ደቂ ኣንስትዮ ክገብራ ተደልየን ብለይቲ ይገብራ። ሰርሖ እንድሕር ደልየን ዝደለየኦ ነገር ክገብራ ይኽእላ እየን። ርኢኽን ከመይ ከም ዝኾነ ውሽጥና፣ ኣብ ውሽጥና ዓቕሚ ከም ዘሎ እዩ ካልእ ኣይኮንኩን ከርእየክን ዝደላ። ኣብ ውሽጥኽን ዘይትፈልጦ ዓቕሚ ኣሎ እዩ። ኣታ ኣሜን፣ ሃሌሉያ። ሓንቲ ነገር ጥራሕ ኣተድልያ፣ ድሌት ትወሰኽ። በቃ። ድሌት እንድሕር ኣብ ውሽጥኻ ኣትዩ፣ ዋው፣ ዘይከውን ነገር የለን። ቅንኣት ስለ ዝኣተወን ተጸዋዊዐን ብለይቲ ናብ መቓብር ከይደን። ኣብ መንገዲ ሓደ ሓሳብ መጺእወን። እዚ እምኒ መን እዩ ክግልብጦ? እዚ እንታይ ዝገብር መሲልክን? ዝሕዝ ሕቶ እዩ። ኣብ መንገዲ ዘትርፍ፣ ካብ ዕላማኻ ዘትርፍ ሓሳብ እዩ። ካብቲ ዝደለዮ እቲ ጨና ሒዘን ክገብርኦ ዝደለዮ ነገር ከትርፈን ዝደሊ ሓሳብ ናብ ኣእምሮአን ኣትዩ። እንታይ እዩ ዝብለን ዘሎ? ኣይትኽእልን ኢኺ እዩ ዝብለን ዘሎ። እስኺ ሰበይቲ ኢኺ፣ እምኒ ክትግልብጢ ትኽእልን ኢኺ ኢልወን። ርኢኽን ዝመፀለን ሓሳብ እንታይ ሓንቲ ትኸውን ኣምፂኣቶ እዚ ሓሳብ እዚ። እሞ እቲ እምኒ ደኣ መን እዩ ክግልብጠልና? ርእየንኦ ነይረን እየን። የሱስ እንታይ ክገብሩ ኣብ መቓብር ከንብርዎ ከለዉ እቲ እምኒ ከዓ ክኸድንዎ ከለዉ ርእየንኦ እየን ነይረን እየን። ሽዑ ኣቐዲመን ስለ ዝረኣዮ መን እዩ ደኣ ክግልብጦ እቲ እምኒ? እዋይ ሓሳብ፣ ከምዚ ዓይነት ሓሳብ ካባኻትክን ብየሱስ ንገንሖ ኣለና። ይገናሕ ዶ? ኣብ መንገዲ ደው ዘብል፣ ዘትርፍ፣ ዝመልስ ንድሕሪት ድመፀካ ሓሳብ እዩ ንድሕሪት ዝመልሰካ ኣሕዋተይ። ኢየሱስ ክርስቶስ ስም ይገናሕ ከምዚ ዓይነት ድምፂ። ዋው! ግና ከተዘራሪበን እንዳተዘራረባ መን እዩ ክግልብጦ? ብዘይገድስ ኢላ ትኸውን ሓንቲ። ንኸይድ ጥራሕ ኢላ ትኸውን ሓንቲ። በቃ ውሽጣ እንታይ ዝገበረ? ዝደፈረ። ለይቲ እዩ ነይሩ፣ ጸልማት እዩ ነይሩ። ውሽጠን ስለ ዘሎ ኣይፈርሃን። ጸልማት ኣይፈርሃ። እምኒ ይፈርሃ። ፈሪሳውያን ኣይፈርሃ። ንሮማውያን ወታደራት ኣይፈርሃን። እዚ ኩሉ እንታይ ተልና ኣብ ውሽጠን ዝኣተወ። እቲ ፍቕሪ ኢየሱስ ኣብ ውሽጠን ዝኣተወ። ዋው! ልብኻ እንድሕር ብጎይታ ተረቲዑ ኩሉ ነገር ክትኸውን ትኽእል ይከኣል እዩ። ርኢኽን? በዚ ቃል እዚ እናተዘራረባ ግና ኣይሓዘንን። ሕቶ ኣይሓዝክን። ሽግር ኣይሓዝክን። ኣብ ገዛኽን ዘሎ ጸበባታት ኩሉ እንታይ ይግበርክን? ኣይሓዝክን። ኣነ ክሕዘኒ ዝመፀ ብጣዕሚ ብዙሕ ነገር ሓሊፈ እየ። ብዙሕ ነገር፣ ብዙሕ ነገር ሓሊፈ እየ። ግናኸ ኣዝየን ኣምላኽ ዘፍቅሮ ኣዝየ የለን ልዕሊኡ ዋላ ሓደ። እሱ ልዕሊ ደቀይ እዩ፣ ንሱ ልዕሊ ሰብኣየይ እዩ፣ እሱ ልዕሊ ህይወተይ እዩ። እዛ ዝተዋህበትኒ ትንፋስ ልዕሊያ እዩ ኢየሱስ። ኣብቲ ስዋ እዩ ዝኸይድ ዘሎ። ከይተተሓዛ ኣብኣ በፂሐን እንዳተዘራረባ፣ እናተዘራረብክናሉ ኸይዳ፣ እናነዓቅክንኦ ኸይዳ፣ እቲ ሕቶ እናነዓቅክንኦ ኣይተተሓዛን በዚ ሕቶ እዚ። ክርእኽን ሕቶ ናብቲ ዝደለኽንኦ ነገር ከይትበፅሓ ዝኽልክለክን እዩ። ሕቶ ኣይፈጠርክን ኣይበልክኹንን፣ ክፍጠር ይኽእል እዩ ሕቶ። ግናኸ በቲ ዝተፈጠረክን ሕቶ ኣይትተሓዛ። ኣብኡ ምስ በፅሓ እቲ እምኒ እንታይ ገይሩ ነይሩ? ርኢኽን? ምስ በፅሓክን እቲ ዝሓዘክን ነገር ተገልቢጡ ክትርእዮ ኢኽን። ዋው! ኣብ በረኽቲ ዝወፃ ደቂ ኣንስትዮ ብምንም ዘይተሓዛ ማለት እዩ፣ ማለት እዩ። ርኢኽን? ኣብኡ ምስ በፅሓ እቲ እምኒ ተገልቢጡ መልኣኽ ኮፍ ኢልዎ ነይሩ ይብለና። ርኢኽን? ምናልባት ዝመፀና ዘበለ ፈተና ብምሉኡ ንዓና ወይ ከሕልፈና እዩ ወይ ከውድቐና እዩ። እምኒ ኣብ ቅድሜኻ ተሎ ወይ ዓንቂፉ ንቅድሚት እዩ ዘብለካ ወይ ሓንኩሉ ንድሕሪት እዩ ዘብለካ። ኩሉ ግዜ እግዚኣብሔር ኣምላኽ ኣብ ህይወትና ውሽጢ ዝሪኦ ነገር ኣለዎ። ዝመፀክን ዓይነት ማዕበል ክብሪ ኣምላኽ ዝግለጸሉ እዩ እምበር ንጥፍኣት ኣይኮነን። ኣምላኽ እውን ይፍትነና እዩ። ብሕማቕ ኣይፍትነን እዩ፣ ብፅቡቅ እዩ ዝፍትነና። ኣይፍትንን እዩ ኣይተፃሓፈን፣ ብሕማቕ ኣይፍትንን እዩ ተፃሒፉ። ርኢኽን? ዓቕምና ስለ ዝፈልጥ ብሕማቕ ኣይፍትነናን እዩ እግዚኣብሔር ኣምላኽ። ግን ከ እንታይ ይገብረና እዩ? ይፍትነና እዩ። ንኣብርሃም ፈተኖ ዝብል ተፃሒፉ እዩ። ወድኻ ሰውኣለይ ብማለት ፈተኖ ይፈተኖ ወይ ይፍትን እዩ እግዚኣብሔር ኣምላኽ። ስለዚ እቲ ዝመፀና ነገር እቲ ዝመፀና ፈተና ብምሉእ ናብ ዝቕፅል ክብሪ እዩ ዘብፅሓና። ፈተና ኣይትፍርሓ። ክመፅእ ከሎ ኣብ ቅድሜና ንዑ ሓሊፍና ክንከይድ ከለና ክብሪ ከም ዘሎ ክንሓስብ ኣለና። ኣብ ዝኾነ በረኽቲ የውፀና። ባይዘወይ በረኽቲ ስኢልካ ኣይትወፅን ኢኻ። በረኽቲ በቲ ተሓልፎ ነገር ኢኻ ትወፅእ። ናፍታ ጀልባ እተው ኢልዎም እሞ ጎይታ ናፍቲ ማዕዶ እንታይ ግበሩ ኢልዎም? ተሳገሩ። ኣብ ማዕዶ ክሪኦሞ ዘይፈልጡ ነገር ክሪኡ ኣለዎም። ናብኡ ይኺዱ ኢልዎም። ኣብታ መርከብ ምስ ኣተው ነታ ቃል ሒዞም ተሳገሩ ዝብል ቃል ምስ ሓዙ እንታይ ኮይኖም ይብለና? ኣብ ማእከል ምስ በፅሑ፣ ኣብ ማእከል ምስ በፅሑ ምስ ኣተው ይኮነ፣ ምስ ኣተው እንተዝኾኑ ነይሮም ነጢሮም ምወፁ ነይሮም። ግና ከዓ ማእከል ምስ ከዱ ክምለስሉ ዘይክእሉ ማእከል ምስ በፅሑ ማዕበል መፅኡ። ሓያል ዝኾነ ነታ መርከብ ገልብጣ ዝኽእል ማዕበል መፅኡ። ኢየሱስ ከዓ ኣብታ መርከብ ደቂሱ ነይሩ ብለና። ዋው! ኩሉ ግዜ ማዕበል ዕቤት እግዚኣብሔር ንርእየሉ እዩ። ማዕበል ተዘየለ ኮይኑ ንኣምላኽ ኣይትፈልጦን ኢኻ። ብምንታይ ክትፈልጦ እሞ? ብምንታይ ክንፈልጦ? እዚ ሪልን ብህይወት ክትፍተኖ ከለኻ ሽዑ ኢኻ ንኣምላኽ ትፈልጦ፣ ሽዑ ኢኻ ንኣምላኽ ትቐርቦ፣ ሽዑ ኢኻ ንኣምላኽ ትደልዮ። ሽዑ እንታይ ኢሎም? ጠፋእና ኢሎም። ተሳገሩ ተባሂሎምስ ጠፋእና ኢሎም። ካብ ኣፎም ዝወፀ ቃል ጠፋእና፣ ጠፋእና። ጎይታ ክሳዕ ንጠፍእ ኣይገደካን ዶ? ኣተሲኦም እሞ። ኢየሱስ ከዓ ተሲኡ ነቲ ማዕበል እንታይ ገበሮ ብለና? ከምዚ ሕጂ ብኣእምሮና ክንግምቶ ንኽእል ነገር ከይመስለክን። ብጣዕሚ ዓብዪ ባሕሪ እዩ። ኣሰር ኣሰሮም ከጥፍእ ዝኽእል እዩ። ግና ኸ መን ኣለዉ? ዋው፣ ሃሌሉያ! ዝደለየ ዓይነት ማዕበል ይሃሉ፣ ኢየሱስ ተሎ ኮይኑ ልዕሊ ማዕበል ኢየሱስ። እስኪ ክብሪ ሃቦ። ሃሌሉያ! ዋው! ሽዑ ገንሖ ይብል። ዋው፣ ይገናሕ ዶ? እስኪ ገንሖ በላ በጃኻ። ማዕበል ዘበለ ኩሉ ይገናሕ ብስም የሱስ። ገንሖ። ሽዑ እንታይ ይብለና? ዓብዪ ዝኾነ ህድኣት። ዋው! የሱስ ኣብ ዘለዎ ሁሉ ህድኣት ኮነ። ህድኣት ኮነ። ሽዑ ነቲ ማዕበል ረሲዖሞ፣ ነቲ ማይ ረሲዖሞ፣ ነቲ ዝመልአ ክሳዕ ፍርቂ ነብሶም መሊኡ ዘሎ ማይ ረሲዖም፣ ባሕርን ንፋስን ማዕበልን ዝእዘዝዎ መን እዩ? ዋው! ርኢኽን? ንየሱስ ክፍውስ ከሎ እዮም ዝፈልጥዎ። ኣይኮነን ድዩ? ወይ ከዓ ነታ ጀልባ ብዓሳ ክመልኣ ከሎ እዮም ዝፈልጥዎ። እዚ እዩ ናታቶም ፍልጠት። ሕጂ ኸ ካልእ ሳልሳይ ደረጃ ረኺቦም። የሱስ ንፍጥረት ክእዝዝ ከም ዝኽእል፣ ጎይታ ጎይቶት ምዃኑ ፈሊጦም። ስለዚ ዕቤት እግዚኣብሔር ትሪኣሉ እዩ እየ ድብለክን ዘሎ። ዕቤት እግዚኣብሔር ንሪኤሉ እዩ። ክብሪ ንኣምላኽ ይኹን። ኣብኡ በፅሓ። እግዚኣብሔር ኣብ ዝረኣየልክን ክትበፅሓ ኢኻ። ጥራሕ በረኽ ትርገፃ። ሽዑ እንታይ ይብለና? ተሳገሩ ብለና። ሽዑ ስራሕ ኣምላኽ ክግለጽ ከሎ ኢና ንሪኦ። ርኢኽና እቲ ብኣጋንንቲ ተታሒዙ ዝነበረ፣ ኣብ መቓብር ስፍርኡ ዝነበረ፣ ብሰንሰለት ጥራሕ ነብሱ ዝነበረ፣ እሱ ክፍወስ ከሎ ብየሱስ ሪኦም። ሪኦም። ተኣምራትን ትእምርትን ክኸውን ከሎ ሪኦም። ካበይ ወፂኦም? ካብቲ ባሕሪ ወፂኦም። ካብቲ ማዕበል ወፂኦም። ዕቤት እግዚኣብሔር ሪኦም ማለት እዩ። ኣሎ። ስለዚ መሳገሪና እዩ። ዝመፀና ማዕበል ዘበለ፣ ንሓልፎ ዘበለ፣ ብሓዳርና ይኹን፣ ብደቅና ይኹን፣ ብህይወትና ይኹን፣ ብጥዕናና ይኹን፣ ኩሉ ነገር ዘሐይለክን ክኸውን ኣለዎ እምበር ዘድክመክን ክኸውን የብሉን። ኣይትፍቀዳሉ፣ ኣይትፍቀዳሉ። ዝገርም ነገር ኣብኡ ምስ በፅሓ መልኣኽ ኮፍ ኢሉ ጸኒሕዎ፣ ነቲ እምኒ ጸቒጥዎ። እዚኣ ናይ መወዳእታ ክነግረክን። ጸቒጡ፣ ጸቕጥ ኣቢሉ፣ ንስኻትክን ኢልወን፣ ንመን ከም ትደልያ ፈሊጠ ኣለኹ ኢልወን። እቲ ተሰቕለ ክርስቶስ ኣብዚ የለን፣ ንሱ ተንሲኡ እዩ። ዋው! ሞይቱ ኢለን መፅአንሲ ትንሳኤ ረኺበን። ከይድና እኮ ኣብቲ ሬሳሲ ጨና ነስኒስና ክብላ እየን ነይረን ከይደን ማለት እዩ። ከምኡ እዩ ሓሳበን መፅአን መፃ ከለዋ። ግናኸ ካልእ ብስራት ሒዘን መፅአን። እዚአን በረኽቲ ዝረገፃ ደቂ ኣንስትዮ እየን። ጥሒሰን ዝኸዳ፣ ጸልማት ጥሒሰን ዝኸዳ፣ ፍርሂ ጥሒሰን ዝኸዳ፣ ኩነታት ጥሒሰን ዝኸዳ ጀጋኑ ድን ኣይኮና? ንስኺ ኢኺ። ጀጋኑ ደቂ ኣንስትዮ እየን። ድሓር እንታይ ኢልወን እቲ መልኣኽ? ኪዳ ኢልወን። ንደቀ መዛሙርቲ ንገረኦም። ወንጌል መጀመርያ የሱስ ተንሲኡ ኢላ ዝተዛረበት ሰበይቲ እያ። እዚኣ ከይትርስዓ። ሰበይቲ እያ እብለክን ኣለኹ። ጓል ኣንስተይቲ እያ። ኢየሱስ እንታይ ኢሉ እዩ ዝበለት? እሺ። ደቂ ተባዕትዮ ክነግረክን ብተፈጥሮኦም ምርግጋጽ ይፈትዩ እዮም። ምርግጋጽ። ስምዓኒ፣ ኣብ ሓዳር ዘለኽን ሓደ ነገር ከረጋግጹ እዮም ዝደልዩ። ኢየሱስ ተንሲኡ ኢላ መጽየ ምስ ነገርኦም፣ ጴጥሮስ እንዳጎየየ ናበይ ከይዱ? ንምንታይ? ከረጋግጹ እዮም ዝደልዩ። ንሕና ዝረኣናዮ ነገር ቀልጢፍና ኢና ንውስን፣ ብሰከንድ ኢና ንውስን። ሹቕ ብሓንሳእ እንድሕር ከይድና፣ "እዚኣ ሪኢኻያ ክትጽብቕ፣ ንግዝኣያ" ንብል። ንሳቶም ከዓ "ዓቕሚ ኣለዋ ድዩ?" ይብሉ። "ክትጸንሕ ትኽእል ድያ?" ይብሉ። እሞ ንሕና ምጽባቕ ኢና ንርኢ፣ ንሶም ከዓ ጥንካሬ እዮም ዝርእዩ። ምርግጋጽ ብጣዕሚ እዮም ዝፈትዉ። ከይዱ ኣብቲ መቓብር የሱስ የለን። ኣሜን። እተን ደቂ ኣንስትዮ ዝተዛረብኦ ሓቂ እዩ። ዋላ የረጋግጽ እምበር የሱስ የለን ኣብኡ። ስም እግዚኣብሔር ይባረኽ። ዋው፣ ደስ ኣይብል? መጽኤን መጀመርያ ዝተዛረብኦ የሱስ ተንሲኡ። ናይ መጀመርያ ወንጌላዊት ኣብ ሓድሽ ኪዳን ወዲ ተባዕታይ ኣይኮነን፣ ኣይኮነን፣ ጓል ኣንስተይቲ እያ። ጸጋኽን ኣይትደርብያ። ኣሜን። እታ ዕትሮ ተሸኪማ ዝነበረት ሰበይቲ ርኢኽና፣ የሱስ መጺኡ ምስ መስከረላ፣ "ዋ፣ ንሕና ነቲ መሲሕ ኢና ንጽበ" ኢላቶ። ትብለና ዘለኻ ብምሉኡ እቲ መሲሕ ምስ መጸ ዝኸውን ኢላቶ። እሞ ኣነ ንሱ እንድየ ኢሉ፣ ዘለዋ ነገር ኩሉ ምስ ነገራ ዕትሮኣ ደርብያ ናብ ከተማ ከይዳ፣ የሱስ መጺኡ ኣሎ ኢላ። ደቂ ኣንስትዮ ወንጌል ኣብ ውሽጠን እንድሕር ኣትዩ፣ በረኽቲ መቕተላት። ኣሜን። ኣደ ክኾና ክእላ፣ ወንጌላውያን ክኾና ክእላ፣ መራሕቲ ክኾና ክእላ። ሎማዓንቲ ከም ትኽእላ እየ ክነግረክን ዝደሊ። በረኽቲ ክትረግጻ ክትኽእላ ኢኽን። ከድክን ንገርኦም ንሰብኡትክን። ይኽእል እየ በልኦም። ትኽእላ ኢኽን። ኣይ ብሓይልን፣ ኣይ ብኽእለትን። ብምንታይ? ብመንፈስ። ሕጂ ክንፍክረሉ ዘይኮነ፣ ክንነብረሉ እየ ዝነግረክን ዘለኹ። ሓንቲ ምስክርነት ክምስክረልክን እየ። በቃ ኣገልጋሊት ኮይነ ኩሉ ነገር ተወዲኡ ወሲነ፣ ብብዙሕ ነገር እየ ሓሊፈ። ብብዙሕ ነገር። ጓል ኣንስተይቲ ኣገልጋሊት ምዃን ኢዚ ኣይኮነን፣ ቀሊል ኣይኮነን። ሕጂ ንዓኻትክን ኣብ ዘመን ዝትስኣ ደቂ ኣንስትዮ መናእሰያት ጸገም ኣይክህልወክንን ኢለ ይሓስብ እየ። ብኣና ዘመን ግን ብጣዕሚ ከቢድ እዩ ነይሩ። ከቢድ። ኣብ ቤተ ክርስቲያን ከቢድ፣ ኣብ ሓዳር ከቢድ፣ ኣብ ኩሉ ነገር ከቢድ እዩ። ግን ኣምላኽ ዝረድኣ ሰብ እየ ኣነ። እስኪ ጣቕዒትን ዕልልታን። እሞ ኸዓ ትግርኛ ተዛራቢት ሰበይቲ። ክሳዕ ክንደይ ናይ ባክግራውንድና ኣይፈቕዶን። ዝዓበናሉ ኣተዓባብያ ኣይፈቕዶን። ብጣዕሚ ከቢድ እዩ። ግን ይከኣል እዩ። ሕጂ ትኽእላ ኢኽን ክብለክን ከለኹ፣ ስኢለ ኣይኮንኩን ዝነግረክን ዘለኹ። ስለ ዝሓለፍኩ እየ ዝነግረክን ዘለኹ። ስኢሉ ከም ስብከት ነገር ጌርክን ከይትወስዶ። ኩሉ ነገር ወሲነ፣ ፉል ታይም ኣገልጋሊት ካብ ዝኸውን 24 ዓመት ገይረ። ቀሊል ግዜ እኮ ኣይትኽእልን እንዳተባሃልኩ ክእል እየ እናበልኩ፣ ንስኺ እኮ ከምዚ ኢኺ እናተባሃልኩ፣ ኖ፣ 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 እቲ ኣባይ ዘሎ ይኽእል እዩ እናበልኩ፣ እንዳሓለፍኩ፣ እንዳሓለፍኩ፣ ኩሉ ነገር ኣግዚኡለይ እዩ ሕጂ እግዚኣብሔር። ኩሉ ነገር ደስ ኦልሞስት ኩሉ ናብ ኩሉ ዓለም ኩሉ ዝበጻሕኩሉ ግዜ እዩ ሕጂ። ከምኡ እዩ ነይሩ ጽዋዓይ። ኣነ ካብ ብንእሽተይ ጀሚሩ ንዓለም ከም ዝጸውዓኒ እዩ ጎይታ ዝነግረኒ ነይሩ። ግን እቲ ቃል እሱ ክፍጸም ግን፣ እቲ ቃል ክሳዕ ዝመጽእ ዝፈተኖ ዝብል ኣሎ ምሽ ንዮሴፍ? የስ፣ ብዙሕ ነገር ሓሊፉ። ኣብ መወዳእታ ግን ከቢድ ዝበሃል ነገር መጺእኒ። ክልተ ቆልዑት ተወሊዶም፣ እሶም ብዳይፐር ናእሽቱ ከለዉ እየ ኣነ ዓዲ ዓዲ ዝኸይድ ነይረ በዓል ቤተይ። ንሱ ከዓ ብሩኽ ሰብኣይ ከዓ ለምስኪ ንዑ ኣጠቓዓሊ። ደቁ ባዕሉ እዩ የዕብይዎም። ናይ መወዳእታ ምስክርነት ኣይክእልን እየ ትብላ ብዙሓት ስለ ዘለኽን ኣብ ውሽጠይ ዝመፀኒ እየ ዝብል። እሞ ምሲ ኣነ እንዳሰበኽኩ ሕቶ ኣብ ርእስኽን ዘለክን ደቂ ኣንስትዮ ኣለኻ። መንፈስ ቅዱስ ኣነ ኣብዚ ኮይነ ይነግረኒ ኣሎ። ምስክረለይ ኣሎ። እሞ እዚ ኩሉ እቲ ኣቕርቦ ኩሉ ምኽንያት ንዝኣምን ኩሉ ክልተ ቆልዑ ተወሊዶም፣ በቃ ጥሒሰ ማለት፣ ጥሒሰ ተባሂለ ማለት እዩ። ብኹሉ ነገር በቃ ኣምላኽ ረዲእዋ ተባሂለ ወፂአ ከገልግል ጀሚረ። ነገር ምስ ሓለፍኩ ሳልሳይ ቆልዓ ተወሊዱ። እቲ ናይ መወዳእታ በቃ ፉል ታይም በቃ ሙሉእ ንሙሉእ ኣትየ እቲ ዝበሃለሉ ቦታ ብሙሉእ በረኽቲ ዝበሃለሉ ቦታ ኩሉ ምስ ኣብፅሓኒ ጎይታ ሳልሳይ ቆልዓ ተወሊዱ ማለት እዩ። ሳልሳይ ቆልዓ ምስ ተወለደ ኣብ ዓመቱ ካናዳ ኣቲና፣ ኣብዚ ዓዲ ኣቲና ማለት እዩ። እዚ ቆልዓ ብእግሩ ዘይከይድ ቆልዓ ኮይኑ ማለት እዩ። ኦኬ፣ ኣነ ኣልዮ ክብለክን ከለኹ ብስምዒት ኣይኮነን፣ ብፉከር ኣይኮነን፣ ደስ ብሪል ህይወት እየ ዝነግረክን። ናብ ሆስፒታል ምስ ወሰድናዮ ሓደ ዓመት ሙሉእ ኣብ ሆስፒታል ውሽጢ ኣሕሊፍና ማለት እዩ። ኣብ መወዳእታ ሪዛልት ዝመፀ ኣይከይድን፣ ኣይመሃርን እዩ፣ ኣይዛረብን እዩ፣ ኣይሓስብን እዩ። ዕድመ ልክዑ ብምሉእ ብዳይፐር እዩ ዝነብር። እዚ ንዓይ ስታፍ ከቢድ እዩ። ዕላማይ ካልእ፣ ዝገጠመኒ ከዓ ካልእ። ሕጂ እንታይ ዝገብረኒ መሲልክን? ደው ዘብል ኣይትኽእልን ኢኺ ኢሉ መፂኒ። ኣይትኽእልን ኢኺ ብኸቢድ ነገር። ቀሊል ከይመስለክን ዶክተር ክዛረብ ከሎ ኣነ ብደወይ ወዲቐ ክሽከሞ ኣይከኣልኩ። በዓል ቤተይ ግን እግዚኣብሔር ልቡ ስለ ዘትረሮ ደው ኢሉ ማለት እዩ። ገዛ መፂና እንታይ ክንገብር? ኣብ ቅድሚ ኣምላኽ ክንወድቕ ካልእ ዋላ ሓንቲ ክንገብሮ ንኽእል? ኩሉ ዝኽእል ኣምላኽ ስለ ዘለና። ኣሜን። ዋላ እኳ ልብና እኳ ብብዙሕ ነገር ከምዚ ዝሓልፈ ክትህልዋ ትኽእል ኢኻ። ብብዙሕ ነገር ተስፋ ዝቆረፅ ክትህልዋ ትኽእል ኢኻ። ይኽእል እግዚኣብሔር። ጸሊና ኣብ ቅድሚ ኣምላኽ። ጸልማት እዩ ዝረኣየኒ ዘሎ ኣብ ቅድመይ። ክኸይድ ኣይከኣልኩን፣ ክሓልፍ ኣይክእልን እየ እዚ ነገር እዚ ስለ ዘሎ። ኣነ ኮፍ ዝብል ሰብ ኣይኮንኩን፣ ከምኡ ኣይኮነን ናተይ ጽዋዕ። ግና ከምዚ ዓይነት ቆልዓ ሒዘ ናበይ ክንቀሳቐስ? ኣይትኸድን ኢኺ፣ ኣይትኽእልን ኢኺ ብለኒ ኣሎ። በይዛ ከዓ ትኽእሊ ኢኺ ብለኒ ኣሎ። እታ ውሳኔ ግን ናተይ እያ። ጸሊና ቅድሚ ኣምላኽ ልበይ ኣትሪረ ክቕጽል እየ ኢለ። ክቕጽል እየ። እስኪ ክቕጽል እየ በላ። ደው ካብ ዝበልክዮ ሎማዓንቲ ትቕጽሊ ሰብ ኣለኺ። እስኪ ኣነ እየ ትብላ ሰብ ደቂ ኣንስትዮ። ደው ካብ ዝበልክንኦ ትቕጽል ኣለኺ። ክቕጽል እየ ኢለ። እዚ ንዓይ ደው ኣይብለንን እዩ፣ ክቕጽል እየ ኢለ። ምስ ወሰንኩ ልክዕ 2 ዓመትን ፈረቓ ምስ ገበረ እዚኦም ስፒች ትራፒ ዝበሃሉ ካብ መንግስቲ ላይ ዓዲ ዝኻ ፅቡቅ ዓዲ እዩ። ጎይታ ይባርኩ። መፂኦምና ማለት እዩ። ክንፍትን ኢና ኣፉ ክዛረብ ኢሎም መፂኦምና። ካብ ሎሚ ጀሚሩ ወዲ 2 ዓመትን ፈረቓን እዩ ኮይኑ ገና ንእሽተይ እዩ። ወስዶ ኢና ኢሎም ጀሚሩ። ልክዕ ንሱ ክጅምር ከሎ ጸልየ ኣነ ክዛረብ ኢለ። ክዛረብ እዩ ዝቆልዓ ኢለ ጸልየ ማለት እዩ። ልክዕ ኣብ 3 ዓመቱ ምዝራብ ጀሚሩ። ኣብ 3 ዓመቱ ልክዕ ክዛረብ ምስ ጀመረ እምነት ኮይኑና ኣነ። እምነት ኮይኑኒ። ዳይፐር ደው ከብል እዩ ኢለ። ልክዕ ኣብ 3 ዓመቱ ዳይፐር ጠጠው ኣቢሉ። ይኽእል ድዩ? ይኽእልን እግዚኣብሔር። ደሰንብደክን ነገር ንኣምላኽ ኣይሰንብዶን። ንዑ ኣይሰንብዶን እዩ። እንታይ ከም ዝገብር ይፈልጥ። ክገብሮ ዝደለዮ ንሱ እዩ ዝፈልጦ። እዚ ምስ ኮነ ሓደ እምነት ኣትዩ ናብ ውሽጠይ ክመሃር እዩ። ኣይመሃርን እንድዮም ኢሎምኒ? ክመሃር እዩ። ተሰማሚዕና ክመሃር እዩ ኢልና ምስ በዓል ቤት ምጽላይ ጀሚርና። ደብዳቤ መጺኡና ወድኹም ፓርት ታይም ክመሃር እዩ ኢሎምና። ደሓን ፉል ታይም ክመሃር እዩ ኢልና። 6 ዓመቱ ከይመልአ ብጣዕሚ የጽሊ ነይሩ። 6 ዓመቱ ምስ ኮነ ቀዳማይ ክፍሊ ክኣቱ ስለ ዘለዎ ልክዕ ቁርብ ኣዋርሕ ምስ ተረፈ ኮንግራጁሌሽን ወድኺ ፉል ታይም ተምሃራይ ክኸውን ይኽእል ኢሎም። ብዊልቸር እንዳኸደ 12 ዓመት ኣብ ዊልቸር ኮፍ ኢሉ ካብ ብንእሽቶ እዩ ጀሚሩ። በረዶ ክኸውን ከሎ ምድፋእ ብጣዕሚ ከቢድ እዩ ነበር ግዜ። ብጣዕሚ ከቢድ እዩ፣ ከቢድ ነገር እዩ። ሰባት ብናተይ ኣገልግሎት እንዳተፈወሱ ወደይ ከዓ ኣብ ገዛ ከምዚ ኮይኑ ማለት እዩ። ቀሊል ነገር ኣይኮነን፣ ግን ይኽእል እዩ። ትኽእሊ ኢኺ። እስኪ ክእል እየ በላ በጃኻ። ሓንቲ መዓልቲ ደው ከየበለ። ኣሜን። ኣርባዕተ ግዜ ሰርጀሪ ገይሩ። ኣርባዕተ ግዜ ሰርጀሪ ክገብር ከሎ ሓንቲ መዓልቲ ጠጠው ኣይበልኩን ኣነ። ሓንቲ መዓልቲ እሱ ኣብ ሆስፒታል ሰርጀሪ ገይሩ፣ ኣነ ዓዲ ዓረብ ነይረ። ደው ኣይበልኩን። እቲ ኣብ ውሽጠይ ዝኣተወ ሓዊ ደው ዘብል ኣይኮነን። ኣሜን። ኣይሓስብን ኢሎምኒ። ልክዕ ቀዳማይ ክፍሊ ምስ ኣተወ ማትስ ኤ ኣምፂኡ። 12 ዓመት ስኢሉ ኣይኮነን ከይዱ። ተማሂሩ ወዲኡ፣ እቲ ሴፕቴምበር ዩኒቨርሲቲ ክኣቱ። ይኽእል ድዩ ኣምላኽና? ኣይክእልን። ሽዑ ደው ተዝብል ነይረ፣ ሕጂ ኣብዚ ኣይምረኣኽናን ነይርና። እቲ ብህይወት ወድና ተፈጸመ ኸዓ ኣይምረኣናዮን ነይርና። እዚ ኩሉ መን ገይርዎ ተልክን? ኣምላኽ። ሪል እዩ እቲ ዝነበሮ ሽግር፣ እቶም ሓካይም ዝረኣይዎ ሪል እዩ። ግና ኸ ኣይተቐበልናዮን። ሽዑ ሻውዓይ ክፍሊ ምስ ኣተወ ማም ኢሉኒ፣ እዛ ዊልቸር ኣይደልያን እየ ኣነ ኢሉ። ኣይደልያን እየ ኢሉኒ። ብምንታይ ደኣ ክትከይድ ኢለ፣ ብክራንች ከይደ ኢሉ። ተሲኡ ብክራንች፣ ብክልተ ክራንች እንዳገበረ 12 ክፍሊ ወዲኡ። ኩሉ ግዜ እግሩ ኣብ ዊልቸር ኮፍ ኢሉ ምስቲ መኪና እዩ ብሓፂን ዝእሰር ነይሩ። ምስ ቆልዑት ኮፍ ክብል ኣይክእልን እዩ፣ ብድሕሪት እዩ ኮፍ ዝብል ነይሩ። እቲ ኣብ ኣእምሮኡ ንባዕሉ ክንደይ ዓይነት ትኒ ዝፍጠሮ ነይሩ። ግን ኣይደልዮን ኢሉ ብክራንች እንዳኸደ 12 ክፍሊ ወዲኡ። ሕጂ ኸዓ እታ ሓንቲ ደርቢ፣ እታ ሓንቲ ጥራሕ እዩ ዝኸይድ ኣሎ። ገና ክቕፅል እዩ። እግዚኣብሔር ሚራክል ክገብረሉ እዩ ገና። እንታይ ክነግረክን ስለ ዝደለኹ እየ፣ ትኽእሊ ኢኺ ክብለክን ከለኹ፣ ኣይርድኣን ድዩ? ወሳ ስለ ዝሓለፈ፣ እሳ ዋላ ሓንቲ፣ እሳ ካብ ከምኡ ዓይነት ህይወት ዝመጻእኩ ኣይመስለክን ኣነ። ካብ ብዙሕ ሽግር ዘለዎ ህይወት እየ ወፂአ። ካብ ብዙሕ ነገር። መን ስለ ዝኽእል? ሃሌሉያ። እቲ ዝኽእል የኽእለኪ። ሎማዓንቲ እንታይ ኢለክን ኣለኹ? ኣብ በረኽቲ ትወፅኣ ኢኽን። እስኪ ኣነ ኣብ በረኽቲ ክወፅእ እየ በላ። ተባረኻለይ። ኩልና ብድግ ንበል። በቃ ወሲደ ኣለኹ ብዙሕ ግዜ ይመስለኒ። ተስኣ እሞ ንፅሊ ኢና። ስም እግዚኣብሔር ይባረክ። ሓቂ ድዩ ሰዓት? ኢየሱስ ጎይታ እዩ። ሎማዓንቲ ጎይታ እንታይ ኢሉና? ትኽእሊ። ዋው! ትኽእሊ ኢኺ ናብ በረኽቲ እንታይ ክትገብሪ? ክትወፂ። ሕሰባ፣ ኣብ ህይወትክን ዘሎ ኣይትኽእልን ኢኺ ዝብለኪ፣ ኣይትወፅን ኢኺ ዝብለኪ፣ ብሓዳር ክኸውን ይኽእል፣ ብውላድ ክኸውን ይኽእል፣ ብጥዕና ክኸውን ይኽእል፣ ብፋሚሊ ክኸውን ይኽእል፣ በቃ ብብዙሕ ነገር ክኸውን ይኽእል እዩ። ዋው! ንስኻ ትኽእሊ ኢኺ። ራጃጋቶና ማጋሳ ፓካቶና ማጋዳ ላባድያ። ይከኣል እዩ፣ እግዚኣብሔር ይባረክ። ይከኣል እዩ። ሓንቲ ሰበይቲ ተተሲኣ እኹል እዩ። ሓንቲ ሰብ በቃ ትኽእል ኢኻ ኢላ ተተሲኣ ሓንቲ። ጎይታ ኣብ ህይወተይ ትኽእል ኢኻ። ማራ ባጋቶና ማጋጃራ ላባሃዝያ ቦስ። ሳካዶና ሃዚካራ ላባጋና ማጂዳ ላባካድያ። ማራ ባጋቶና ማጀደለ በክራዲና ማስያ። ራባዳ ላባጋና ማዛራ ላባዲያ ላባራ ላባሲ። ራባጃዳ ላባግላሪ ላባዲና ማስያ ፕራባጋቶኔ ሜጋዳ ላባ። ሬባዳ ላባጋና ማቻዳ ላባግራዲና ማሳብያ። እስኪ ጸልይ ኣሕዋተይ፣ ምላሽ ሃቦ ነዚ ጎይታ እዚ። ሃሌሉያ። ማራባዳ ላባዳ ክእሌ ናብ በረኽቲ ዘበለ ክወፅእ ማጋ ሃጋቶና ማጋድያ። ማራባጋጆዳ ላባጋና ማዲላባ ዛካቶና ማጋዳ ላባዲናማ። ትኽእል ኢኻ ኣብ ህይወተይ በልኦ። ትኽእል ኢኻ ኣብ ሓዳረይ በልኦ። ሃሌሉያ። ትኽእል ኢኻ ኣብ ትምህርተይ በልኦ። ሃሌሉያ። ትኽእል ኢኻ፣ ሃሌሉያ፣ ኣብ ደቀይ። ትኽእል ኢኻ ኣብ ምውፃእ ምእታወይ። ዛጋቶና ማሃጋዲና ማጊያሎ ራባጋሳ ዲያባሲ። ራባጃላ ላባጋና ማዘረ ለበካዮ ባንታ ካቶና ማጋዲና ማስ። ራባጋቶና ማቺዳ ላባጋና ማሳካቶና ማጋዳ ላባጋዳ ማዲያ። ኣራማዳላ በገነ መቸደለ በክላዳላ በገነ መድያ። ሃሌሉያ። ኣብቲ ዘይትኽእሎ ንገሮ ኣሕዋተይ። ኣነ ይክእል እየ ዝበሎ፣ እስኻ ግን ትኽእል ኢኻ። ጎቦ ክተፍርሶ ትኽእል ኢኻ። ማራጋቶና ማዲላ ሃዝያ። ትኽእል ኢኻ በሎ ኣሕዋተይ። ትኽእል ኢኻ። ማዛካቶና ባጋዲና ማጂዳላ ባጋናባ። ይከኣለካ እዩ ጎይታ። ሃሌሉያ። ዲና ማጋሎ ቫሪላ ባዛና ማክሬደለ በዳለባድያ። ራባራላ ባግሌ በታራ ለበጋ ሳማ ጋንቶ እንዴና ማሳ ፓራላ ባገና ማሳ። ሻራ ባጋንታ ራባዲና ማሳ ራባካራላ ባዲና መሳድያ። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብልዕለይ። ኣይትሓዝን፣ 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 ደዋ ይብለኒ። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብልዕለይ። ኣይትሓዝን፣ ኣይትሓዝን፣ ደዋ ይብለኒ። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብልዕለይ። እንዳጸለየትልና ክንዝምር ኢና። ኣይትሓዝን ደው እዩ ተሓይሉ። ኣይትሓዝን ደው ይብልን። ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ ተሓይሉ። ኣይትሓዝን፣ ኣይትሓዝን፣ ኣይትሓዝን ደው ይብልን። ለዊጥዎ የሱስ ህይወተይ፣ ለምለም ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ። ኣይተሓዝን ደዋ ይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ብልዕለይ። ለዊጥዎ የሱስ ህይወተይ፣ ለምለም ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ። ኣይተሓዝን፣ ኣይተሓዝን ደዋ ይብልን፣ ወሪዱ እንድዩ እቲ ዘይቲ ኣባይ፣ ፈሲሱ እንድዩ እቲ ሓይሊ ብልዕለይ። ለዊጥዎ ለምለም ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ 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 ኣንጀርቢብዎ ኩለንትናይ። ስለዚ ኣይተሓዝን ደዋ ይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሉ ብልዕለይ። ለዊጥዎ የሱስ ህይወተይ፣ ለምለም ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ፣ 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 ኣንጀርቢብዎ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ ኩለንትና፣ ኣንጀርቢብዎ ኣምላኸይ ከምቲ ዝበሎ እምበር ንዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ብዕድለይ። ንሓሶት ሰይጣን ከይሰምዖ እዝነይ ሓቲመ። ዝበሎ ከም ዝገብሮ ኣምላኸይ ኣማኑኤል። ንሓሶት ሰይጣን ከይሰምዖ እዝነይ ሓቲመ። ዝበሎ ከም ዝገብሮ ኣምላኸይ ኣማኑኤል። ኣምላኸይ ከይሕሱ እሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለይ ኣይነበረን። ኣምላኸይ ከም ተዛረቦ እምበር ኣጋጣሚ ኣይነበረን። ኣምላኸይ ከምቲ ዝበሎ እምበር ብዕድለይ ኣይነበረን። ኣምላኸይ ከም ተዛረቦ እምበር ኣጋጣሚ ኣይነበረን። ንሓሶት ሰይጣን ከይሰምዖ እዝነይ ሓቲመ። ዝበሎ ከም ዝገብሮ። ሃሌሉያ። ንሓሶት ሰይጣን ከይሰምዖ ንጸግዖ። ሃሌሉያ። ሓቲመ። ዝበሎ ከም ዝገብሮ ንኣምላኸይ ኣምኖየ። ንሓሶት ሰይጣን ከይሰምዖ እዝነይ ሓቲመ። ዝበሎ ከም ዝገብሮ ኣምላኸይ ኣምኖየ። ኣምላኸይ ከይሕሱ እሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን። እግዚኣብሔር ዝበሎ እሱ እዩ ዝኸውን። ኣምላኽ ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ሃሌሉያ። ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። ንሱ እዩ ዝኸውን። ሃሌሉያ። ሃሌሉያ። ንሱ እዩ ዝኸውን። ኣሜን። ሃሌሉያ። ኣምላኽ ዝበለ እዩ ዝኸውን። ሃሌሉያ። ኣብ ህይወትኪ ንሱ ዝረኣየ እዩ ዝኸውን። ሃሌሉያ። ሰይጣን ዝበለ ይከውን፣ ኩነታት ዝበለ ይከውን፣ እግዚኣብሔር ዝበሎ። እስኪ እግዚኣብሔር ዝበሎ በላ ኣሕዋተይ። ስምካ ይባረኽ። ሃሌሉያ። ሕጂ በረኽቲ ዝረግጻሉ ሰዓት ኣሕዋተይ፣ እምነትክን ዝለዓለሉ፣ ኣሜን፣ ጸጋኽን ዝትስኣሉ፣ ልብኽን ዝትስኣሉ ግዜ። እግዚኣብሔር ይመስገን። ራጃዳ ለመገነ መዲነ ሜሳዲያ ሬሳ ካቶላ ማካተላ ለመገነ መዲያ ሪማና ማና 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 ማዲላ ባካሪያ ሬሳ ካቶላ ለመገነ መዲለ ቤክራዲያ ራማና ማግራባ ሲካሮላ ባህዲና ማጂያ ራባሳ ካቶላ መገዳ ለመገነ መጂደ ለበዲያ። ኣይፈርህነ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገሪሑ ሓያል ስም የሱስ ኣየስጥማልዮ መርከበይ ከቶ። ጎይታ ህይወተይ ኣብኣ ዘሎ ኣይዘንነ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ስም የሱስ። ኣየስጥማልዮ መርከበይ ከቶ ጎይታ ህይወተይ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከኸልክለኒ ኣሎ ምሳይ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሐይለኒ ኣሎ ምሳይ፣ ከተስኣኒ ኣሎ ምሳይ። ኣይፈርህን ኣሎ ዶ ምሳይ፣ ንቕድሚተዮ ኩሉ መገደይ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ሰሜሶ ኣየስጥማልዮ መርከበይ ከቶ ጎይታ ህይወተይ ኣባይ ዘሎ ኣየስጥማልዮ መርከበይ ከቶ ጎይታ ህይወተይ ኣባይ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ፣ ዘሐይለኒ ኣሎ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከተስኣኒ ኣሎ ምሳይ፣ ከለምልመኒ ኣሎ ኣይፈርህን ኣሎ እንዶ ምሳይ፣ ንቕድሚተዮ ኩሉ ኣውጅ ኣሕዋተይ፣ ሃሌሉያ። ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ሰሜሶ ኣየስጥማልዮ መርከበይ ከቶ ጎይታ ህይወተይ ኣባይ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባይ ኣይፈርህን ኣሎ እንዶ ምሳይ፣ ንቕድሚተዮ ኩሉ መገደይ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ሰሜሶ ኣየስጥማልዮ መርከበይ ከቶ ጎይታ ህይወተይ ኣባይ ዘሎ ኣይሰጥምን እያ መርከበይ ከቶ ጎይታ ህይወተይ ኣባይ ኣሎ ምሳይ፣ ኣሎ ምሳይ፣ ተጣሓሲ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ተመስገሪ ኣሎ ምሳይ፣ ኣሎ ምሳይ፣ ዘበርትዓኒ ኣሎ ምሳይ፣ ዘሐይለኒ ኣሎ ምሳይ፣ ዘሰጉመኒ ኣሎ ዘበርትዓኒ ኣሎ ምሳይ፣ ዘሐይለኒ ሃሌሉያ። ዘሰጉመኒ ኣሎ ምሳይ፣ ዘደይበኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ እዚ ሓያል ኣሎ ምሳይ፣ ኣይፈርህን ኣሎ፣ ኣሎ ምሳይ፣ ኣሎ ምሳይ፣ ዘበርትዓኒ ኣሎ ኣይፈርህን ኣሎ እንዶ ምሳይ፣ ንቕድሚተዮ ኩሉ መገደይ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ሰሜሶ ኣየስጥማልዮ መርከበይ ከቶ ጎይታ ህይወተይ ኣባይ ዘሎ ኣይሰጥምን እያ መርከበይ ከቶ ጎይታ ህይወተይ ኣሎ ምሳይ፣ ኣሎ ምሳይ፣ ተጣሓሲ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ እቲ መስበሪ ኣሎ ምሳይ፣ ኣሎ ምሳይ። ኣሎ ምሳይ። ሃሌሉያ። ዘሰጉመኒ ኣሎ ምሳይ፣ ዘደይበኒ ኣሎ ምሳይ፣ ዘሰጉመኒ ኣሎ ምሳይ፣ ዘበርትዓኒ። ሃሌሉያ። ኣሎ ምሳኺ። ሃሌሉያ። ኣሎ ምሳኻትክን። ኣውጅ ኣሕዋተይ። ኣሎ ምሳኻትክን። ሃሌሉያ። ኣሎ፣ ኣሎ። ንቕድሚት እዩ መገድኽን። ሃሌሉያ። ንድሕሪት ዘይኮነ ንቕድሚት ኢኽን ትኸዳ። ሃሌሉያ። ስምካ ይባረኽ። በይነይ ኣይኮንኩን፣ ኣሎ ምሳይ፣ ዘበርትዓኒ ኣሎ ምሳይ፣ ዘሐይለኒ ኣሎ ምሳይ፣ ዘሰጉመኒ ኣሎ። ፍርሓት ይገናሕ ሎማዓንቲ ካባኻትክን። ሃሌሉያ። ናትክን ስፍራ በረኽቲ። እግዚኣብሔር ይባረኽ። ኣይፈርህን፣ ኣሎ እንዶ ምሳይ፣ ንቕድመተዮ ኩሉ መገደይ፣ ካብቲ ዝመጾ ተኣውሎ ንፋስ ተገሊሖመ ሓያል ሰብ የሱስ ኣየስጠማንዮ መርከበይ ከቶ፣ ጎይታ ህይወተይ ኣብኣ መርከበይ ከቶ፣ ጎይታ ህይወተይ ኣሎ ምሳይ በሎ። ኣሎ ምሳይ፣ ኣሎ ምሳይ፣ መስገሪ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጣሕሲ ኣሎ ምሳይ፣ ኣሎ ምሳይ፣ ተስፋ ግበር ኣሎ ምሳይ፣ ዘበርትዓኒ ኣሎ ምሳይ፣ ዘሐይለኒ ኣሎ፣ ዘደይበኒ ኣሎ ምሳይ፣ ዘሳግረኒ ኣሎ ምሳይ፣ ዘሰጉመኒ ኣሎ ምሳይ፣ ዘደይበኒ ኣሎ ምሳይ፣ ኣሎ ምሳኺ። እሰይ፣ እሰይ የሱስ፣ ሃሌሉያ። እሰይ፣ እሰይ፣ እሰይ። ስምካ ይመስገን፣ ሃሌሉያ። ኣውፂካኒ ካብ ክንደይ፣ ካብ ክንደይ፣ ኣውፂካኒ ካብ ክንደይ፣ ሒዝካኒ ብኢደይ። ኣውፂካኒ ካብ ክንደይ፣ ካብ ክንደይ፣ ኣውፂካኒ ካብ ክንደይ፣ ሒዝካኒ ብኢደይ። ኣውፂካኒ ካብ ክንደይ፣ ዝወፀ ኣለና፣ ሃሌሉያ። ክንደይ፣ ኣውፂካኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ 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 ሒዝካኒ ብኢደይ፣ ብኢደይ፣ ብኢደይ። ኢየሱስ፣ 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 ኢየሱስ። ዝፈውስ ስም እዩ። ሃሌሉያ። ኢየሱስ፣ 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 ኢየሱስ። ንጸውዓዮ። ኢየሱስ፣ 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 ኢየሱስ። ይባረኽ። ኢየሱስ፣ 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 ኢየሱስ። ኣብ ማእከል ህያዋን እግዚኣብሔር ከማኻ የለን። ኣብ ማእከል ህያዋን እግዚኣብሔር ከማኻ የለን። እግዚኣብሔር ከማኻ የለን። እግዚኣብሔር ከማኻ የለን። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ባህሪኻ ዝኾነ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ልማድካ። እውጅ ኣለኹ፣ ሓድሽ ነገር ይኹን። ሃሌሉያ። ኣብ ማእከልክን ይኹን፣ ሃሌሉያ። ኣብ ቤትክን ይኹን፣ ሃሌሉያ። ኣብ ገዛኽን ይኹን፣ ሃሌሉያ። ኣብ ሓዳርክን ይኹን፣ ኣብ ምውጻእ ምእታውክን ይኹን። ሰይ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ። ናነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ። ናነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ። ናነ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ልማድካ ዝኾነ። ሃሌሉያ፣ ሃሌሉያ፣ ክምስግን፣ ሃሌሉያ። ክዝምር ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ፣ እዚ ቀዳማይ ምስ ገበርክዎ ቀዳማይ። ገለል ገለል በሉ ጸላእተይ፣ ኩሎም ተጸሩለይ። ገለል ገለል በሉ ጸላእተይ፣ ካብ ዙርያይ ኩሎም መጨነቕተይ። ከመስግን ክዝምር ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሽጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ፣ ነቲ ቀዳማይ ምስ ገበርክዎ ቀዳማይ። ካብ ዙርያይ ኩሎም ዘጽበቡለይ። ስሙ ይባረክ። ሃሌሉያ። ኣለዱ፣ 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 ከጌታ ጋር ሆኖ በሚያመልኩት ኣምላክ ተማምኖ። ስሙ ይባረክ። ዓወት ኣሎ ኣብ ቅድሜኺ። ሃሌሉያ። ዓወት ኣሎ ኣብ ቅድሜኽን። ዓወት ኣሎ ኣብ ቅድሜኽን። ሃሌሉያ። ናትኪ በረኽቲ፣ እግዚኣብሔር ይመስገን። ናታትክን በረኽቲ። ሃሌሉያ። ዝገርም መንፈስ እዩ ዘሎ ኣብዚ ጉባኤ። ኣሜን። ሎማዓንቲ መጀመርያ መዓልትና እዩ። መንፈስ ኣምላኽ እንታይ ኢሉና ኣሎ? በረኽቲ ናትኪ እዩ። ኣሜን። ኣታ ኣሜን፣ ሃሌሉያ። ኣሜን። እስከ ኣነ ናብ በረኽቲ ክወፅእ እየ በላ። ኣሜን። ከመይ ጌርክን ከም ትወፃ እዩ ጎይታ ሎማዓንቲ ርኢና። ከመይ ጌረን ዘን ሓያላት እብራውያን ከም ዝወፃ፣ ከመይ ጌራ ኣስቴር ከም ዝወፀት። ሃሌሉያ። ኣይኽእልን እየ ኢላ፣ ይኽእል እየ ኢላ ከዓ ወፅያ። ሃሌሉያ። እቲ ኣይኽእልን እየ ትብሊ፣ ይኽእል እየ ክትብሊ ዝገብር ሓይሊ ተቐበላ ሎማዓንቲ መንፈስ እግዚኣብሔር። ኣሜን። ኣይ ብሓይልኹምን ኢሉ፣ ኣይ ብኽእለትኩምን። ሃሌሉያ። ኣይ ብሓይልኻን ኢሉ፣ ኣይ ብኽእለትካን ኢሉ። ሃሌሉያ። ብመን ደኣ ኢልዎ? በቲ መንፈስ። ኣሜን። ስም እግዚኣብሔር ይባረኽ። እስኪ ኣነ ክእል እየ በላ። ሃሌሉያ። እስኪ ኣነ ናብ በረኽቲ ክወፅእ ክእል እየ በላ። ርኢኽና ከመይ ገይረን በዓል ዲቦራ ጸላእተን ከም ተበቀላ፣ ከመይ ገይረን ካብ ዕረፍቲ ንሃገር ከም ዘምጽኣ። ንስኽን ንሃገር ዕረፍቲ፣ ንቤተ ክርስቲያን ዕረፍቲ፣ ንደቅኽን ዕረፍቲ፣ ንሓዳርክን ዕረፍቲ፣ ንኸተማኽን ዕረፍቲ። ስሙ ይባረኽ። ኣሜን። ኣብ ዘመንክን ዕረፍቲ ይኹን። ኣሜን። ኣሜን። እዚአን መዕረፍቲ እየን ተባሃላ። ሃሌሉያ። ኣሜን። ስም እግዚኣብሔር ይባረኽ። ርኢኽና ዲኻን ከመይ ገይረን ተን ጀጋኑ መቃብር ከመይ ገይረን ከም ዝደፈራ፣ ኣብ በረኽቲ ከመይ ገይረን ከም ዝወፃ፣ ወንጌል ናባና ክበጽሕ መጀመርያ ምኽንያት ዝኾና ንሰን እየን። ኣይ ዊሽ ግዜና እንዳበዝሐ፣ እንዳሰፍሐ፣ እንዳሰሰነ ድኸደሉ ግዜ ብቅድሜና ኣሎ። እዚ ንዓኻትክን ዊሽ ዝገብረልክን ኣነ። ስም እግዚኣብሔር ይባረኽ። ኣሜን። ሃሌሉያ። ርኢኽና ኣለኽን ርእስኽን ኣይተትሕታ። ርኢኽና ኣለኽን ርእስኽን ንኣምላኽ ኣትሕታ እምበር ርእስኽን ንነገራት ኣይተትሕታ። ኣሜን። ርእስና ክነትሕተሉ ዝግባኣና ሓደ ህያው ኣምላኽ ጥራሕ እዩ። ኣታ ኣሜን፣ ሃሌሉያ። ንስኺ ጸላእ ዝብለካ ኣይኮንክን፣ ሰብ ዝብለካ ኣይኮንክን፣ ንስኺ እውን ንባዕልኺ ትብልዮ ኣይኮንክን። ንሱ ዝረኣየልኪ ክትኾኒ። በቃ እዚኣ ክነግረክን፣ እሱ ዝረኣየልክን። እስኪ እቲ እሱ ዝረኣየለይ በላ። ኣብ ዘመነይ ክፍጸም እዩ። ኣብ ደቀይ ክፍጸም እዩ። ኣብ ህይወተይ ክፍጸም እዩ። ስም እግዚኣብሔር ይባረኽ። ኣባኽ ዝረኣዮ ጎይታ፣ ኣባኻትክን ዝረኣዮ፣ ኣሜን። ርኢኽን ኣሕዋተይ፣ ሓድሽ ኪዳን ክንሪኦ እኮ ክንለና፣ ሓድሽ ኪዳን፣ ሓድሽ ኪዳን ዝገበረ እኮ ደቂ ኣንስትዮ እየን። ሓድሽ ኪዳን ክመጽእ ዝገበራ ደቂ ኣንስትዮ እየን። እ? ማርያምን ኤልሳቤጥን እየን። ሓድሽ ኪዳን ዝኸፈታልና ንሳተን እየን። ኣይኮነን ድዩ? ከመይ ኢኽን ትርእዮ ኣይፈልጥን። ርኢኽና ኣለኻ፣ ሓድሽ ኪዳን ዝኸፈትኦ ንሳተን እየን። ኣይኮነን ድዩ? ማርያም ንየሱስ ስለ ዘምጸት እዩ ሓድሽ ኪዳን መጺኡ። እቲ ነቢያት ብዙሕ ግዜ ዝተዛረብዎ ቃል ዝተፈጸመ ኣብ ደቂ ኣንስትዮ ህይወት እዩ። ግን ነቲ ጸጋ ቅበላ፣ ልብኽን ክፈታ። ርኢኽን ኣለኽን? ዮሃንስ ክመጽእ ኢሎም ብዙሓት ነቢያት ተዛሪቦም ነይሮም። ግን መጠቀምታ ገይሩ እግዚኣብሔር ዝተጠቐመላ ኤልሳቤጥ እያ። ሓድሽ ኪዳን ክመጽእ ዝገበራልና ንሳተን እየን ዝኸፈትኦ። ትሪኢኽን እቲ መጽሓፍ ዝኸፈትኦ ንሳተን እየን። ዋው! ደቂ ኣንስትዮ ከመይ ከም ዝጥቀመለን እግዚኣብሔር ክነግረክን እደሊ እየ። ንስኺ ኣብ በረኽቲ ክትወፂ ትኽእሊ ኢኺ። ይኽእል እየ በላ ኣሕዋተይ። እዚ ካብ ጸሎት ይዓቢ፣ ካብ ኩሉ ነገር እዩ ዝዓቢ። እዚ ርድኢት እዚ ሒዝክን እንተኸይድክን ታሪኽክን ገዛኽን ህይወትክን ክልወጥ እዩ። ጎይታ ኸዓ ክረድኣና እዩ። ተባረኻለይ። ኣዝየ እየ ዘፍቅረክን። ንኣምላኽ ክብሪ ሃቦ። እግዚኣብሔር ይባረኽ። ሃሌሉያ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። እስከ ውሽጥና። ሃሌሉያ። ሃሌሉያ። እስከ ንቁሩብ ደቃይቕ ኣብ ውሽጥና ነስተንትኖ ኣሕዋተይ። እቲ እግዚኣብሔር ክዛረበና ዝጸንሐ። ሃሌሉያ። እስከ ምስ ውሽጥና ነወሃህዶ ኣሕዋተይ። ሃሌሉያ እግዚኣብሔር። ሃሌሉያ፣ ሽምካ ይባረኽ። ሽምካ ይባረኽ ጎይታ። እዚ ቃል እዚ ኣብ ውሽጥና ክኣቱ ጎይታ። እዚ ቃል እዚ ኣብ ህይወትና ክሰርሕ ጎይታ። ሎሚ ምሸት ጥራሕ ሰሚዕናዮ ክንከይድ ዘይኮናስ ኣብ ውሽጥና ክሕተም፣ ሃሌሉያ። ብመንፈስ ቅዱስ ክሕተም ኣብ ውሽጥና፣ ክጠቕመና፣ ሃሌሉያ፣ ክልውጠና፣ ከተስኣና፣ ከበርትዓና፣ ሃሌሉያ። ስም እግዚኣብሔር ይባረኽ፣ ሃሌሉያ። እዚ ቃል እዚ ከስተንትን ጸኒሐ፣ ኣነ ድማ ኣብ ውሽጠይ እግዚኣብሔርሲ ንኣብርሃም፣ ኣብርሃም ኣዝዩ በቃ እግዚኣብሔር ንዓብዪ ነገር ርእዩሉ ከሎ፣ ኣቦ ብዙሓት ክገብረካ እየ ኢልዎ ከሎስ፣ ኣብርሃም ግን ኣብ ዝሪኦ ምንም ነገር ዝሪኦ ኣይነበረን። ዝሪኦ ዝነበረ ኣልኣዛር እዩ። ኣልኣዛር ከይወርሰኒ ኢሉ ይፈርሕ። እንደገና ብኣጋር ተታሊሉ ዝኣተወ ውሉድ ድማ ነይርዎ። ንሱ ከይወርሶ ይፈርሕ። እግዚኣብሔር ግን ዓቢ ነገር ዝረኣየሉ ነይሩ። እግዚኣብሔር ድማ መጺኡ እንታይ ኢልዎ? "ምሳኻ እየ እሞ ኣይትፍራሕ" ኢልዎ። "ምሳኻ እየ እሞ ኣይትፍራሕ።" ሎሚ ድማ እግዚኣብሔር "ምሳኺ እየ እሞ ኣይትፍርህ" ይብለና ኣሎ። ሃሌሉያ! እግዚኣብሔር ብሩኽ ኣምላኽ እዩ። "ኣነ ምሳኻ እየ እሞ ኣይትፍራህ፣ ኣብ ቅድመይ ተመላለስ፣ ፍጹም ድማ ኹን" ኢልዎ። ሃሌሉያ! እግዚኣብሔር ኣብ ቅድሚኡ ብቅድስና ክንመላለስ ንሱ ይደግፈና። ሃሌሉያ! ክብሪ ኩሉ ንእግዚኣብሔር ይኹን። እስከ ንሓፍትና እግዚኣብሔር ይባርኽኪ ንበላ ኣሕዋተይ። እግዚኣብሔር ይባርኽኪ። መመሊሱ እዚ ጸጋ እዚ ይፈልፍል። ሃሌሉያ። መመሊሱ ዶባትኪ ይስፋሕ። ዓሌትኪ፣ ዘርእኺ፣ ውሉድኪ ይባረኽ ንበላ። ሃሌሉያ። እግዚኣብሔር ዝተመስገነ ይኹን። ተባሪኽና ዶ? ክብሪ ንእግዚኣብሔር ይኹን። ኣነ እኳ ዳርጋ ኣይጸናሕኩን በቃ ኣብዚ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። ኣሕዋትና ድማ ጎይታ ይባርኽኩም። ዓወት ሓውና፣ ናይ ሚድያ ኣሕዋትና እስከ እግዚኣብሔር ይባርኽኩም ንበሎም። ሃሌሉያ። ተባረኹ። ዘመንኩም ይባረኽ። ሃሌሉያ። ኣገልግሎትኩም ይስፋሕ። ሃሌሉያ። እንታይ ከም ዝዛረብ ኣይፈልጥን። መንፈስ እግዚኣብሔር ኣብዚ ኣሎ ኣሕዋተይ። መንፈስ እግዚኣብሔር ኣብዚ ኣሎ። ከበርትዕ፣ ከተስእ፣ ከሐይል። ሃሌሉያ። ሎሚ ሓንቲ ጥራሕ ዘይኮነት ኣነስ እዩ እምነተይ። ብዙሓት ክትንስኣ፣ ብዙሓት ክብርትዓ። ሃሌሉያ። ንብዙሓት ንለውጢ ክኸውን፣ ብዙሓት ሕቡኣት ክወፃ። ሃሌሉያ። ዘይረኣናየን፣ ዘይሓሰብናዮ፣ ዘይፈለጥናየን ንሕና እግዚኣብሔር ግን ከውፅአን ክንርኢ ኢና። ሃሌሉያ። እዚ ቃል እዚ ንኸንቱ ኣይመፀን ኣሕዋተይ። ኣነ ከምኡ እየ ዝኣምን። ንኸንቱ ኣይተዘርአን። ቃል እግዚኣብሔር ሲ ከምኡ ይብል፣ ቃለይሲ ከየስለጠስ ኣይምለስን ይብል። ሃሌሉያ። እዚ ቃል እዚ ከስልጥ እዩ። እዚ ፕሮግራምና ፅባሕ እውን ክቕፅል እዩ። ፅባሕ ሰዓት 2 ናይ ንኣሽቱ ኣሕዋትናን ዘይተመርዓዋን ካብ 16 ዓመት ንላዕሊ ቲንኤጀርስ ኣሎ። ካብ ሰዓት 2 ስጋብ ሰዓት 4፣ ካብ ሰዓት 4 ስጋብ ሰዓት 5 ድማ ናይ ብሬክ ናይ ሕብረት ናይ ሻሂ ግዜ ኣለና። ድሕሪኡ ከምዚ ናይ ሕጂ ፕሮግራምና ካብ ሰዓት 6 ንኹሉ ክቕፅል እዩ። እስከ ተዳሊና ንምፃእ። ጎይታ ድማ ፅባሕ ሓድሽ ነገር ክገብር ኣሕዋተይ፣ ሓድሽ ነገር ክገብር። በቃ ኣብ ልብኽን ዘሎ፣ ሓፍትና ጎይታ ይባርካ፣ ናይ ሕቶን መልስን ግዜ እውን ኣሎ ኢላ ኣላ። ናይ ሕቶን መልስን ግዜ ኣሎ። ዝኾነ ውሽጥኽን ሕቶ ተለክን ከዓ ሕቶ ሒዝክን ምፃ። እግዚኣብሔር እዩ መልሲ ዝህብ ኣሕዋተይ። እግዚኣብሔር መልሲ ኣለዎ። እስከ ኩላትና ተሲእና ግዜና ከይድ ኣሎ። ንእግዚኣብሔር ንባርኮ። ሃሌሉያ። ሃሌሉያ። ስምካ ይባረኽ ጎይታ። ስምካ ይባረኽ። ንባርኸካ ኣለና። ንስኻ ክብሪ ክትወስድ ይግባኣካ እዩ። ሃሌሉያ። ኣቦ፣ ንሕና መን ኮይንና ጎይታ? ንሕና መን ኮይንና? ሃሌሉያ። ካባኻ ስለ ዝኾነልና ግን ንባርኸካ ኣለና። ካባኻ ስለ ዝኾነ ኩሉ፣ ኩሉ ጽቡቕ ካብኡ እዩ ይብል ቃል ኣምላኽ። ኩሉ ጽቡቕ ካብቲ ኣቦ ብርሃናት፣ ሃሌሉያ፣ ካብቲ ምምልላስ ጽላሎት ዘይብሉ፣ ካብቲ ንሕና ዝሓሰብናዮ ንላዕሊ እምብዛ ኣዕዚዙ ዝገብር ኣምላኽና እዩ። ሃሌሉያ፣ ክብሪ ኩሉ ንዕኡ ይኹን። ጎይታ ንባርኸካ ኣለና። እስከ ንባርኮ። ሃሌሉያ፣ ጎይታ ንባርኸካ ኣለና። ንስኻ ክትከብር ይግባኣካ እዩ። ንስኻ ኩሉ ክብሪ ክትወስድ ይግባኣካ እዩ ኣቦ። ሃሌሉያ። እንሆ እግዚኣብሔር ኣምላኸይ፣ እንሆ ከምቲ ዝመጻናዮ ስለ ዘይተመለስና ጎይታ፣ እንሆ ኣቦ ንውሽጥና ንስኻ ስለ ዝተዛረብካ፣ ሃሌሉያ፣ እዚ ቃል እዚ ኣብ ውሽጥና ስለ ዝሰርሕ ጎይታ፣ እንሆ እዚ ቃል እዚ ኣብ ውሽጥና ስለ ዝፈሪ፣ ሃሌሉያ፣ እስኻ ስለ ተፍርዮ ጎይታ ንባርኸካ ኣለና። እንሆ ድማ ንሓፍትና መመሊስካ ሓይሊ ክትውስኻ እግዚኣብሔር፣ መመሊስካ ንስኻ ክትዛረባ፣ ካብቲ ንስኻ ዝበልካያ ንዓና ድማ ካብኡ ከተቐብለና ጎይታ እግዚኣብሔር ኣምላኸይ፣ ንሳ መተሓላለፊት ክትከውን እግዚኣብሔር፣ ንስኻ ንህዝብኻ ዝበልካዮ ድማ ክትዛረብ ጎይታ ክትረድኣ እግዚኣብሔር ኣምላኸይ፣ ናይዘን ተሪፈናና ዘለዋ መዓልትታት ድማ ጎይታ ንዓኻ ኣሕሊፍና ንህበካ ኣለና። ንስኻ መመሊስካ ክትከብር፣ መመሊስካ ክትዛረበና፣ መንፈስ ቅዱስካ እግዚኣብሔር ኣብ ውሽጥና ክመላለስ፣ ብኽብሪ ክግለጽ ጎይታ ንጸሊ ኣለና። ሃሌሉያ። ንስኻ እሙን ኣምላኽ ኢኻ እግዚኣብሔር። እንሆ እግዚኣብሔር ኣምላኸይ፣ ሎመዓልቲ ዘይተረኽበ ኣሕዋተይ ድማ ናይ ጽባሕ ነገርን ኣቀላጢፍካ ነዚ በረኸት እዚ ተኻፈልቲ ኾና ክትረድአን ጎይታ ንጽሊ ኣለና። እግዚኣብሔር ኣምላኸይ፣ ንስኻ ሓይሊ ክትኮነን ኣቦ፣ ንስኻ ሓይሊ ክትኮነን ከተተስአን ኣቦ ንጽሊ ኣለና። ነገራተን ኩሉ ንስኻ ከተቕንዕ ኣቦ ይጽሊ ኣለኹ። እግዚኣብሔር ኣምላኸይ፣ እንሆ ካብዚ ወፂና ክንከይድ ከለና ንስኻ ምሳና ክትከውን ኣቦ። እንሆ በዚ እግዚኣብሔር ኣምላኸይ ነዲሩ ዝመጽእ ሓይሊ ጸላእ ኩሉ ድማ ብሽም የሱስ ንሰብሮ ኣለና። ብሽም የሱስ ሓይሊ ኩሉ ዝተሰበረ ይኹን። እግዚኣብሔር ኣምላኸይ፣ ንስኻ ብቕድሜና መራሒ፣ ብድሕሬና ኮብኳቢ ጓሳይናን ሓላይናን ኢኻ እሞ ስምካ ይባረኽ። ኩሉ ጸሎትና ስለ ዝሰማዕካ ተመስገን። ብወድኻ ብኢየሱስ ክርስቶስ ሽም ኣሜን። ጎይታ ይባርኽ።